ኣይትካፍለሎምን ኢኻ፣ ዝዘራእካዮ ኢኻ ድማ ትዓጽድ። ዝበዝሐ ግዜ ወዲ ሓረስታይ እንደ ኣደይ ክትወፍር ከላ ቅድመኻ ስጥሓኒ እንተ ኢላትኒ፣ ክትመጽእ ከላ ናይ ምሸት ኣብ ገለ ኣካላት ተፋሕጢራ እያ ትመጽእ። ከርከ ቃላት ዘሪኦም፣ እቲ ኣነ ክፍሕጠሮ ዝግብኣኒ ንሳ ትሓልፎ ማለት። ኣብ ህይወትና ከምኡ ጌርና ንርኣዮ። እቶም ንሕና እንህቦም ቃላት እዮም ናባና ዝመጹ። እቲ ንገዛእ ርእስና እንነግራ ነገር እዩ ናባና ዝመጽእ። ኣይትኽእልን ኢኺ እንተ ኢልካ ኣይትኽእልን እያ፣ ወዲኣ እያ፣ ልዕሊኡ ክትሓልፍ ኣይትኽእልን። ኣብ ሓንቲ ኣብ መጽሓፍ ቅዱስ ሓንቲ ዛንታ ኣላ። እስራኤላውያን ካብ ግብጺ ንከነኣን ክኣትዉ ከለዉ እቲ ጽቡቕ ነገር እንታይ ነይሩ? ፕሮሚስ ላንድ ክትኣትዉ ኢኹም ተባሂሎም። እቲ ዝኸፍአ ነገር ግን ፕሮሚስ ላንድ ይረኣይዎም። እቶም ኩሎም ናይ ባርነት ኣተሓሳስባ ዝነበሮም፣ እቶም ኩሎም ኣብ ሚሊታሪ ዝነበሩ፣ እቶም ኩሎም ዘማርሩ ዝነበሩ ኣብቲ ምድረ በዳ እዮም ተሪፎም። እቶም ዝኣተዉ እቶም ሓድሽ ወለዶ እዮም። ኣብኡ ግን ሓንቲ ነገር ነይራ። እቶም 12 ሰለይቲ ነታ ከተማ፣ ንሓንቲ ከተማ ክርእይዋ ምስ ከዱ፣ ንከነኣን ክርእይዋ ምስ ከዱ፣ እቶም ኩሎም 10 ሰለይቲ እንታይ እዮም ኢሎም? ምስ ተሓቱ ከመይ ረኺብኩማ ምስ ተባህሉስ፣ ንሕናስ ኣብ ደቂ ዓናቕሲ፣ ኣብ ዓይኒ ደቂ ዓናቕሲ ከም ኣንበጣ ነበርና ኢሉ። ንሕና ዓበይቲ ቀሊል ነገር እንታይ ነይሩ? ደቂ ዓናቕሲ ኣዝዮም ገጀፍቲ እዮም ምባል ነይሩ። እሶም ግን እንታይ ኢሎም? ኣብ ዓይኒ ደቂ ዓናቕ ኢሎም። ባዕሎምስ በቲ ናቶም፣ በቲ ናይቶም ሓንቶት ዓይኒ ንገዛእ ርእሶም ፈሪዶም። እሶም ከምኡ ይበልዎም። ንገዛእ ርእሶም ግን ከምኡ ኢሎም ይብልዋ። ስለዚ ክንወርሳ ኣይንኽእልን ኢና ኢሎም። ክንኣቱ ኣይንኽእልን ኢና። ምኽንያቱ ደቂ ዓናቕ ገጀፍቲ ነይሮም። ኣብ ዓይኖም ድማ ከም ኣንበጣ ነበርና ኢሎም። ስለዚ ባዕሎም ንገዛእ ርእሶም ፈሪዶም ስዑራት ገይሮም ኣቐሚጦማ። ክስዕር ኢልካ ኢኻ ትወፍር እምበር ክሰዓር ኢልካ ኣይኮንካን ትወፍር። ኣይትጠቕምን ኢኺ ትብላ ኢኻ ንነብስኻ። ትኽእሊ ኢኻ ትብላ። ክሳብ እቲ ክትከዶ ዝግብኣካ ክትከይድ ምዃንካ ኢኻ ትኣምን ማለት። ካብኦም ሓደ እያሱ ነይሩ፣ ካሌብ ነይሩ። ካሌብ ግን ክንወርሳ ኢና ኢሉ ካብቶም ዝኣተዉ ድማ ካሌብ እዩ ማለት እዩ። ስለዚ ንስኻ ነቲ ደሊኻዮ ዘለኻ ነገር ክትበጽሕ ምዃንካ ንገዛእ ርእስኻ ክትነግራ ኣለካ። እቶም ኣብዚ ግን ቃላት ኣይክፈለሎምን እዮም። ጽቡቕ ኢኻ ክትብሎ፣ ተድምዕ ኢኻ ክትብሎ ኣዝዮም ቀለልቲ እዮም። ሓንቲ ፕሪንስፕል ግን ኣላ። እቶም ክትገብሮም ቀለልቲ ዝኾኑ ንኸይትገብሮም ከኣ ቀለልቲ እዮም። ስለዚ ንኸይትገብሮም ቀለልቲ እዮም፣ ንኽትገብሮም ከኣ ቀለልቲ እዮም። ተተግቢርካዮም የዕውቱኻ፣ ተዘይተግቢርካዮም ከኣ የውድቑኻ። ንኣብነት ንበል፣ ኣብ መዓልቲ 10 ገጽ ናይ ሓንቲ መጽሓፍ ክተንብብ ኣዝዩ ቀሊል እዩ። ንኸይተንብብ ከኣ ኣዝዩ ቀሊል እዩ። ኣብ መዓልቲ 10 ደቂቕ ንመዓልቲ ተንቢብካ ግን ገምጋም ናይ መጽሓፍቲ ፔጅ 200 እዩ። 20 መጽሓፍ ከባቢ ተንብብ ኣለኻ ኣብ ዓመት። እቶም 20 መጽሓፍቲ ኣብ ዓመት ከኣ እንታይ ይገብሩልካ? ለውጢ የምጽልካ። ተዘይጌርካዮም ከኣ ከምቲ ዓሚ ዝነበርካዮ ኣለኻ ማለት እዩ። ስለዚ እቶም ክትገብሮም ቀለልትን ንኸይተተግብሮም ቀለልትን ኣብ ዝኾነ ዓይነት ህይወትና ክንጥንቀቐሎም ኣለና እዩ። 10 ቅርሺ ንመዓልቲ ሴቭ ክትገብር ቀሊል እዩ። ንኸይትገብር ከኣ ቀሊል እዩ። ተጌርካ ገንዘብ ይህልወካ፣ ተዘይጌርካ ከኣኒ ጥራሕካ ትተርፍ። ስለዚ እቶም ክትገብሮም ቀለልቲ፣ ንኸይትገብሮም ቀለልቲ ዝኾኑ ነገራት ክንጥንቀቐሎም ኣለና። ዓወትና ድማ ኣብኦም እዩ ዝምርኮስ። ምስ ገዛእ ርእስኻ ክተዕልል ከለኻ፣ ንገዛእ ርእስኻ ትዛረቦ ነገር ተጠንቀቕ። ኣእምሮ ልብን ሕልና ናትካ ላግጺ ይፈልጥ እዩ። ዝሃብካዮ ዝቕበል እዩ ዝብል። እዚኣ እውን ናይ ብሩስ ሊ እያ። ብሩስ ሊ እንታይ ዝብል? ምስ ገዛእ ርእስኻ ክተዕልል ከለኻ ተጠንቀቕ። ኣእምሮ ልብን ሕልና ኢለ ዘለኹ ካብ ፍስሃ ኣረፋይነ ዝበሃል ዘምጻእዋ ትርጉም እያ። ሓቲተ ሳብኮንሽስ ማይንድ ብትግርኛ እንታይ ይበሃል ኢለዮ። እንታይ ኢሉኒ? ኣእምሮ ድኩል ሕልና ኢሉኒ፣ ተዘይተጋግየ። ስለዚ ተንኪ ይፈርዱ ግን እቲ ናትና፣ እቲ ንሕና፣ እቲ ንስኻ ውሽጥኻ ዘሎ ወይ ድማ ልብኻ ንበሎ ክጥዕመልና ኣእምሮ ድኩል ሕልና እንድሕር ምርዳእ ኣብያትና። ስለዚ እንታይ ኣይፈልጥን እዩ፣ ላግጺ ይፈልጥን እዩ። ስለዚ ንገዛእ ርእስና ኩሉ ግዜ ፖዚቲቭ ነገር ክነዕልል ከለና ክንጥንቀቕ ኣለና እዩ። ክነዕልል ከለና ጥራሕ ዘይኮነ እቶም ንሰምዖም ከዓ፣ ምኽንያቱ ንሕና ንምላእ ኢና። እዚ ኩሉ ዝዛረቦ ዘለኹ ካብቶም ቅድመይ ዝነበሩ ዝተምሃርክዎ እዩ። ካብ ባዕለይ ዘምጻእክዎ ኣዝዩ ውሑድ ክኸውን ይኽእል እዩ። ኩሎም ምሳና ዘለዉ ዝተምሃርናዮም እዮም። እንታይ ዓይነት ትምህርቲ ትመሃር ግን ወሳኒ እዩ። ኣብታ ቃላት እንድሕር ደኣ መሪጽካ፣ ትዛረቦም ቃላት ተመሪጽካ፣ ትሰምዖም ቃላት እውን ክትመርጽ ኣለካ። ዝበዝሐ ሰብ ንመልሓስኩም ተጠንቀቑሉ ኢልኩም ክኸውን ይኽእል እዩ። ናተይ ፍልስፍና ፍልይ ዝበለት እያ። ንእዝንኹም ተጠንቀቑሉ እዩ። እዝኒ መስኮት ልቢ እያ ኢለ እየ ዝኣምን። እቶም ብእዝንና ዝኣተዉ ነገራት ኣብ ውሽጥና ኣስተማቒርና ኢና ንግዳም ነውጽኦም። ስለዚ ምስማዕ ኣገዳሲ ዝገብሮ እንታይ እዩ? እምነት ካብ ምስማዕ ስለ ዝጅምር እዩ። እቲ ኣብ ገዛእ ርእስኹም ዘለኩም እምነት ክንደይ ካባኹም ኢኹም ኣብ ሊፍ ትሰምዕዎ? ብዛዕባ ገዛእ ርእስኹም ጽቡቓት ምዃንኩም ትንገሩ። ግዳይነት ስምዒት ከም ዘይስምዓኩም ዝገብርኩም። ኤህ፣ ንሶም እኮ ተባህሮም፣ ንሶም እኮ ተበዲሎም እዮም፣ ብዘይ ኣቦ እዮም ዓብዮም፣ ብዘይ ኣደ እዮም ዓብዮም። ኩሎም ትሰምዖም ነገራት እንድሕር ደኣ ከምኦም ኮይኖም ኣስተማሳሊ ኮንካ ኢኻ ትተርፍ። ናት ናይ ግዳይነት ስምዒት ጥራሕ ይስምዓካ። ኣይትጠቅምን ኢኻ ይብሉኻ። ርእስኻ እንዳሓኸኹ ንፈትወካ ኢና ይብሉኻ፣ በቲ ምጽኦም ከኣኒ ኣይትጠቅምን ኢኻ ይብሉኻ። ስለዚ ናይ ግዳይነት ስምዒት ሒዝካ ኩሉ ሰብ ክድንግጸልካ ትደሊ። ኣነስ እንታይ ይደሊ ነይረ? ክሳብ ገዛ ክራይካ ክኸፍሉልካ ትደልዮ ግዜ ኣሎ። ዝኾነ ክትዛረብ እንከለኻስ ተበዲሉኒ ክብሉኻ ትደሊ። ምኽንያቱ እቶም ትሰምዖም ነገራት ንሶም እዮም። ኣይተምሃርካን ይብሉኻ፣ ብቕድሚት ክትወጽእ ኣይትኽእልን ኢኻ። ኣይትጠቅምን ኢኻ ይብሉኻ፣ ዝጠቅም ነገር ክትዛረብ ኣይትኽእልን ኢኻ። ተበዲሉ እዩ ይብሉኻ፣ እቲ ቁስልኻ ይጎድእዎ። ስለዚ ኣበይ ኢኻ ትነብር? ኣይተምሃርካን ይብሉኻ፣ ናብ ማትሪክ ናብ ጀነራል ዝተረፍካዮ ትምለስ ማለት እዩ። ስለዚ ነቶም ኩሎም ገዛእ ርእስኻ ክትመርጽ ዘየተባብዑኻ፣ ነቶም ገዛእ ርእስኻ ክትከውን ዘየተባብዑኻ፣ ነቲ ናትካ ኣባኻ ዘሎ ፈልሲ ንዕኡ ከይተዕብዮ ዝኽልክሉኻ ዘበሉ ክሰምዖ የብልካ። ንምንታይ ትሰምዖ? ክልተ ምርጫ ኣለካ። ህይወት ምርጫ እያ። መሪጽካ ተሰሚዕካ ትዕወት፣ ብኹሉ ተሰሚዕካ ከዓ ወተር። ምኽንያቱ እቲ ተመሊእናሉ ዘለና ነገር ክፈርስ ተኾይኑ፣ ብዙሕ ሕማቕ ሰሚዕካ እንተኾንካ፣ ካብኡ ዝበልጽ ጽቡቕ ነገር ብዛዕባ ገዛእ ርእስኻ ክትሰምዕ ኣለካ። ምኽንያቱ ሓንቲ ጀሪካን ማይ መሊኣ ተላ፣ ንዓኣ ክተውጽኣ ተኾንካ ንላዕሊ ልዕሊኣ ሓይሊ ክህልወካ ኣለዎ። ዘይብሉ ኣይተውጽኣን ኢኻ። ስለዚ ነቶም ኩሎም ብዛዕባ ገዛእ ርእስና ዝተነግሩና፣ ክነስተማስል ዝገብሩና፣ ከይንዓቢ ዝሓልኩና፣ ዘቕርቡልና ምኽንያታት፣ ኩሉ ሰብ ክድንግጸልና ንደሊ፣ ንሶም ክእለዩ ኣለዎም። ምምራር እንተሎ፣ ሓላፍነት ዘይምስካም እንተሎ፣ ኩሉ ሰብ ክድንግጸልካ ትደሊ እንተኾንካ፣ ንዘለኣለም ኣብኡ ኢኻ ትነብር። እቶም ኩሎም ገዛእ ርእስኻ ክትመርጽ ዘይደለኻ ሰባት፣ ብትግርኛ ሓንቲ ብላ ክንዓቢ ከለና ደስ ዓሎቕቲ ይበሃል ሰሚዕኩም ትፈልጡ ዶ? እዞም ኩሎም ቆልዓ እንከለኹም ክትጻወቱ እንከለኹም ባልናስ ኣታ ዓሊቕካኒ ገለ ኢኻ ትብል። እቶም ኩሎም ገዛእ ርእስኻ ክትመርጽ ዘይደለኻ ሰባት ዓመጽቲ እዮም። ምኽንያቱ ንስኻ ብዘይምፍላጥካ ይርብሑ እዮም። ንስኻ ብዝፈለጥካሉ ግን ሓራ ክትወጽእ ኢኻ። ወላ መጽሓፍ ቅዱስ ከምኡ እዩ ዝብል። ንሓቂ ድለይዋ እሞ ሓቂ ድማ ሓራ ክተውጽኣኩም እያ ዝብል። ስለዚ እቶም ኩሎም ገዛእ ርእስኻ ክትሓርስ ዘይደልዩኻ ሰባት ሰምዖም የብልካን። ድሕሪ ንዕኦም ክትመርጽ የተባብዑኻ ኣለዉ ኮይኖም ናቶም ጊላ ኮንካ ክትነብር ኢኻ። ኣነ ዝዛረቦም ዘረባ እንድሕር ደኣ ፈቲኹሞ ንዓይ ክትክተሉኒ ይደልን እየ። ሓደ መትከል ግን ክትክተሉ ይደሊ እየ። ምኽንያቱ ደስ ዝብለኒ ነገር እንታይ እዩ? ፈለማ ብዙሕ ትኸውን። ደሓር ብዙሕ ምስ ኮንካ ብዙሕ ትህብ። ብዙሕ ክትህብ እንከለኻ ብዙሕ ትሰርሕ ኣለኻ ማለት እዩ። ብዙሕ እንተ ትሰርሕ ኣለኻ ድማ ባይ ዲፎልት ብዙሕ ትረክብ ኢኻ። ስለዚ ገዛእ ርእስኹም ክትመርጹ ኣለኩም። ገዛእ ንሰባት ክትመርጹ የብልኩምን። ሓደ ግዜ ከምዚ ኣጋጢሙ ነይሩ። ብዘይገድስ ኣብ ጲላጦስ ንክርስቶስን ንበርባንን ምስ ኣሰሮም ማዕረ ማዕረ ነቶም ህዝቢ ኣብ ዓመት ሓደ ግዜ ክፈትሓሎም ልማድ ነይርዎ። እቶም ህዝቢ መን ክፈትሓልኩም ኢልዎ። ንክርስቶስ ምስ መርመሮ ገበን ኣይረኸብኩሉን ኢልዎ። ንሶም ግን ንመን ኢሎሞ? በርባን ኣዕምጾም ነይሩ። ግን ንበርባን ፍትሓልና ኢሎሞ። ምኽንያቱ እቶም ሰባት ንገዛእ ርእሶም ክመርጹ ኣይኮኑን ተማሂሮም። ንመን ክመርጹ ከም ዘለዉ፣ ገዛእ ርእሶም ክመርጹ ከም ዘለዉ፣ ንመን ክሰምዑ ከም ዘለዎም ዝመሃሮም የለን። ስለዚ ነቲ ዓማጺ እዮም መሪጾም። ገዛእ ርእስኻ ክትመርጽ ተዘይክኢልካ፣ ዓማጺኻ መሪጽካ ኣብ ቅድመኻ ኮፍ ክተብል ኢኻ ማለት እዩ። ነቶም ናይ ግዳይነት ስምዒት ዝነግሩኻ፣ ከም ዝተበደልካ ዝነግሩኻ ሰባት ኣብ ቅድመኻ ምስኦም ክትሓድር ኢኻ፣ ምስኦም ግዜ ክተሕልፍ ኢኻ። ኣብዚ ክንርስዖ ዘይብልና፣ ዋላ ሓደ ዝግድደካ የለን ኣብ ናይ መን ክትሰምዕ ከም ዘለካ። ገዛእ ርእስኻ ግን ክትመርጽ ኣለካ። ንሰባት ንመን ክመርጹ ከም ዘለዎም፣ ገዛእ ርእሶም ክመርጹ ከም ዘለዎም ክሳዕ ዘይመሃርካዮም፣ ኣብዚ ከይዶም ኢልካ ዘበኪ የብልካ። ሰባት ኮይኖም ክትርኢ ትደሊ ተለኻ ፈለማ ንስኻ ኩኖ፣ ንሰባት ድማ ናብኡ ክበጽሑ ኣበራትዓዮም። ናይቶም ሓደ ጸሓፊ ዴል ካርኔጊ ዝበሃል ኣሎ፣ ዝፈትዋ ጥቕሲ ኣለቶ። ንሰባት ነቲ ንስኻ ደሊኻዮ ዘለኻ ነገር ድሕሪ ደኣ ክበጽሕዎ ትደሊ ኣለኻ ኮንካ፣ ንዕኡ ከም ዝበጽሑ ህርፋን ከም ዝሕዞም ጌርካ ጎስጉሶም እዩ ዝብል። ኣብነት፣ ኣነሲ ባኒ ብክሬም እዩ ደስ ዝብለኒ፣ ዓሳታት ግን ሓሳኹ እዮም ደስ ዝብልዎም። ዓሳ ክገፍፍ ኣብ ዝኸደሉ ግን ባኒ ብክሬም ሒዘ ደይኮንኩ ዝኸይድሲ ሓሳኹ። ስለዚ ሰባት ገዛእ ርእስኹም ክትመርጹ ወይ ድማ ነቲ ንሶም በጺሖሞ ዘለዉ ደረጃ፣ ኣነ እዛ ዝዛረብ ዘለኹ ኣብዚ ወጺኹም ክትዛረቡ ኣይኮንኩን ዝዛረብ ዘለኹ፣ ካባይ በሊጽኩም ክትረኣዩ እየ ዝደሊ። ስለዚ ገዛእ ርእስኹም ክትመርጹ ኣለኩም። ገዛእ ርእስኹም ክትመርጹ ኣለኩም ማለት እዩ። ገዛእ ርእስኹም ክትመርጹ ይደሊ። ሰባት እቶም ክገብሩልካ ዝኽእሉ ንገዛእ ርእስኻ ምምራጽ እዩ። ንልሳንካ ዘይኮነ ንእዝንኻ ተጠንቀቐሉ። እምነት ካብ ምስማዕ እዩ ዝጅምር። እቲ ዝስማዕ ድማ ቃል እዩ። እቶም ኩሎም ኣብ ገዛእ ርእስኻ ዘለዉ እምነት ዝሰማዕካዮም እዮም። ስለዚ ዝሰማዕካዮ ቻነል ክትቅይር ኣለካ። ምስ ብዙሓት ሰባት ኣጋጢሙኩም ፈልጥ ዶ? ትራኸብ እሞ ሓደ ዓይነት ዕላል፣ ሓደ ዓይነት ሓሳባት ጽንሓት። ምኽንያቱ ሓደ ዓይነት ቻነል ኢኻ ትርኢ። ሓደ ዓይነት ቻነል ትርኢ ዘለኻ ኮንካ፣ ናይ ሜድያ ከኣ ፍሉይ ዝገብሮ እንታይ እዩ? ነፍሲ ወከፍ ቻነል ክትውላዕ እንከላ ስለ ትፈትወካ ኣይኮነትን። ንናትካ ነፍሲ ምቁጽጻር እያ ትውላዕ። ምኽንያቱ ንናትካ ነፍሲ ምቁጽጻር፣ ነፍስኻ ዝተቆጻጸረ ንህይወትካ ክቆጻጸሮ እዩ። ስለዚ ኩሉ ሰብ ምሳኻ ክካታዕ ከሎ፣ ምሳኻ ክካታዕ ከሎ፣ ምሳኻ ክሰርሕ ከሎ፣ ንምንታይ ተራኢልኩምኒ? ነፍስኻ ክቆጻጸሮ እዩ። ኣብ ነፍስና እንታይ እንታይ ኣሎ ካልእ መዓልቲ ክንዛረብ ኢና፣ ዋላ ቪድዮታት ሰሪሐ ኣለኹ ብዛዕባኡ። እቶም ኩሎም ትሰምዖም ምሳኻ ሕብረት ይፍጽሙ ኣለዉ። ስለዚ ነቲ ኩሉ ሕማቕ ዝሰማዕካዮ ኣብ ውሽጥኻ ዘሎ ክተውጽኦ እንተደሊኻ ካብኡ ዝበልጽ ጽቡቕ ክትሰምዕ ኣለካ። እምነት ገዛእ ርእስኻ፣ እቲ እትነብሮ ናብራ ኣብ ገዛእ ርእስኻ ዘለካ እምነት እዩ ዝምርኮስ። ኣብ ገዛእ ርእስኻ ዘለካ እምነት ነቲ እትነብሮ ዘለኻ ናብራ ይገልጾ እዩ። ኣይክእልን እንተ ኢልካ ትኹርበ፣ ይኽእል እንተ ኢልካ ትሰርሕ፣ ተማርር። ንኹሎም ሰባት ብሰንኪ ክስቶ ከምዚ ኮይነ፣ ብሰንኪ ክስቶ ከምዚ ኮይነ እናበልካ ትነብር። ሓንቲ ዛንታ ኣላ፣ ስፒሪት ኦፍ ሊደርሺፕ ትብል መጽሓፍ ኣላ። ኣብኣ እንታይ እዩ ዝብል? እቲ በጊዕሲ ኢሉ፣ እቲ ኣንበሳስ ምስ ኣባጊዕ ዓበየ። ደን ኣካይድኡ፣ ኣነባብርኡ፣ ኣብ ገዛእ ርእሱ ዘለዎ ኣረዳድኣ በጊዕ ተቐይሩ። ኣንበሳ ንጉስ እንስሳታት እዩ። ካብ ኩሎም ዝፈልዮ ኣብ ገዛእ ርእሱ ዘለዎ ኣረዳድኣ ጥራሕ። እንተ ቦታ ኢልና ነርና፣ እቲ ኣብ ገዛእ ርእስኻ ዘለካ ኣረዳድኣ፣ እቲ ኣብ ገዛእ ርእስኻ ዘለካ ኣመለኻኽታ፣ እቲ ኣብ ገዛእ ርእስኻ ዘለካ ኣጠማምታ እንታይ ትገብሮ? እሱ ኢኻ ተሕልፈሎም። ደን እቲ ኣንበሳ ምህዳን ገዲፉ፣ ወኸርያ መጺኣ ትሃድም፣ ድሙ መጺኣ ትሃድም፣ ከም በጊዕ ነብር ነይሩ። ሓደ መዓልቲ ንምሕጻር እታ ዛንታ ግን፣ ሓደ መዓልቲ እቲ ናይ ብሓቂ ኣንበሳ መጽእ እሞ ምስ ኣባጊዕ ይርእዮ። ሕጂ ብብልሓት ናቱ ይግረም። እዚ ከማይ ኣንበሳስ ምስ ኣባጊዕ እንዳዓበየ፣ ነተን ኣባጊዕ ካብ እንተ ደልዩ ይሓድር ኣሎ እዩ ዝብል። ከምኡ ዓይነት ኣነባብራ ክነብር እንዳመጸ እንከሎ ግን፣ መሪሕወን እቲ ምስ ኣባጊዕ ዝዓበየ ኣንበሳ እዩ ዝሃድም። ኣርኪቡ ናብ ገምገም ቀላይ ይወስዶ እሞ፣ ልክዕ ባይታ እንዳሃረመ፣ ልክዕ ከምቲ ንሱ ዝሃርሞ ክሳዕ 10 ግዜ ፕራክቲስ ኣንቢርዎ። ደድሕሪ 10 ግዜ እቲ ዝሃርሞ ህራም ደሰይን ኮይኑ፣ ስለዚ መንነትካ ስሒትካ ኔርካ ኢኻ፣ እንታይነትካ ጠፊኡካ ነይሩ። ንስኻ ኣንበሳ ደኣ እምበር በጊዕ ኣይኮንካን። ኣብ ገዛእ ርእስኻ ዘለካ ኣረዳድኣን ኣመለኻኽታን ግን ከም በጊዕ ኢልዎ። ከም በጊዕ ኢኻ ተሃኒጽካ ኔርካ ኢልዎ። እዚ ናብ ኣንበስነቱ ተመሊሱ። እቲ ጓሳ እንታይ ኢልዎ? ክሳብ ሕጂ እንታይነተይ ኣሕዲግካኒ ኔርካ ኢኻ እሞ፣ ካብ ሎሚ ንደሓር ግን ኣንበሳ ኢልዎ። ስለዚ ምናልባት ሰብኣይ ክትከውን ተሃኒጽካ፣ ከም ቆልዓ ትነብር ትህሉ ክትከውን ትኽእል ኢኻ። ሰበይቲ ክትኮኒ ተሃኒጽኪ፣ ከም ጓል ትነብሪ ትኸውን ትኽእል ኢኺ። ኣብዚ ገዛ ከማን ክሪኣ ጸኒሐ ሓንቲ መጽሓፍ። መርዓ ንወድን ጓልን ኣይኮነን፣ ንሰብኣይን ሰበይትን እዩ ዝብል። ዝፈትዎ ሰብ ኣሎ፣ ኣኽሊሉ ተኽለ። ስለዚ ሰብኣይ ክትከውን ዝግብኣካ፣ ሰብኣይ ማለት ንዓዱ፣ ንሰበይቱ፣ ንዕኡ ጠጠው ዝብል እንዲ። ስለዚ ንዑናይ እንድሕር ጠጠው ዘይኢለ፣ ኣዋልደይ ይዕመጻ እንተለዋ ኮይነን ሰብኣይ ኣይኮንኩን ማለት እዩ። ስለዚ ሰብኣይ ክገብረኒ ዝኽእል ኣሰልጣኒ ክደሊ ኣለኒ። ልክዕ ከምቲ ኣንበሳ ናይ ብሓቂ ኣንበሳ ዝገበሮ፣ ንዓይ ድማ ሰብኣይ፣ እታ ሰበይቱ ድማ ሰበይቲ ኣይኮንኩን ኣብ ትብለሉ። ጓል ባይ ዘ ወይ ኩሉ ሰብ ክምርዖ ይኽእል። ኩሉ ሰብ ኣደ ክኾን ኣይክእል። ኩሉ ሰብ ክወልድ ይኽእል። ሶሪ፣ ኩለን ደቂ ኣንስትዮ ግን ኣደ ክኾና ይኽእላ። ኩሉ ሰብ ቆልዓ ክወልድ ይኽእል እዩ፣ ኩሉ ሰብ ግን ኣቦ ኣይኮነን። ስለዚ ከምቲ ኣንበሳ ናብቲ እንታይ ዝበሃል ዝመልሰልካ ትደሊ። ናይ ብሓቂ ናትካ መንነት ዘርእየካ ትደሊ። እቲ ናይ ብሓቂ እንታይነት ናትካ ኣመለኻኽታ ኣብ ገዛእ ርእስኻ ዘለካ ዝቕይረልካ ሰብ ትደሊ። ከይወጻና እንከለዋ ብዛዕባ ምምራር ተዛሪበ ነይረ። ብዛዕባ ስዎ፣ ብዛዕባ ያ፣ ምምራር ተዛሪበ ጸኒሐ። ኣብ ሓንቲ መጽሓፍ ዘንበብኳ እንታይ እዩ ዝብል? እታ ካምፓኒስ ብጣዕሚ ሕማቕ ኮይና፣ ከሲራ። ሽዑ ኩሎም ነንሕድሕዶም ክስቶ እኮ ቴሌፎን ይጥቀም ነይሩ። ክስቶ ተዘይቁጸር ነይሩ ስራሕና፣ ከምዚ ምኾንናን ነይርና ኢሎም። እንተወታ ኢና ነይርና። ዋንነት ክስማዓና ኣለዎ። ዋንነት ተዘይሰሚዕና፣ ኣብ ሓዳርና ኣይነድምዕ፣ ኣብ ናብራና ኣይነድምዕ፣ ኣብ ሕብረተሰብና ኣይነድምዕ። ስለዚ ዋንነት ክስማዓና ኣለዎ። እንታይ ገይሩ? እቲ ዋና ካምፓኒ እኮ ሰብ ስራሕ የለን ኢልዎ። ንጽባሒቱ ደዊሉ ግን፣ ነቲ ናይ ካምፓኒና ውድቀት ዝኾነ ሰብ ኣብ ዙርያ የሎ እሞ፣ መጺኹም ረኣይዎ ኢልዎም። ኩሎም መጺኦም፣ ሳንዱቕ ሬሳ ቀሪቡ ጸኒሑ፣ ከከፊትኩም ረኣይዎ ሞይቱ ጸኒሑ ኢልዎም። ተኸፈቱ፣ ምስሎም ጥራሕ እዮም ይርእዩ ነይሮም። ነፍሲ ወከፍ ትኸዶ ጉዕዞ ሰባት ኣጋግዮም እዮም፣ ንሱ ከምዚ ተዝገብረኒ ዝበሃል የለን። ወዲ 18 ዓመት ኣኺልካ ኢኻ። ስለዚ ክትሓስብ ትኽእል ኢኻ። ክትሓስብ ትኽእል ተኾንካ ከዓ ሓላፍነት ክስምዓካ ኣለዎ። ዋንነት ክስምዓካ ኣለዎ። ኣኼባ ክትሳተፍ ከለኻ ድዩ? ኣብ ስራሕ ክትከይድ እንከለኻ ድዩ? እቲ ዝግብኣካ ኩሉ ክትገብር ኣለካ። 100% ዋንነት ክስምዓካ ኣለዎ። ሓደ ግዜ ከምዚ ኣጋጢሙ ነይሩ። ኣብ ሓንቲ ደሓን፣ ኣብ ሓደ ምንቅስቃስ ድዩ? ኣብ ሓደ ማሕበር ድዩ ኣለኻ? 2 ዓመት ኣለኻ። እቲ ማሕበር እንታይ እዩ ራኢ ናቱ? እንታይ እዩ ሚሽን ተልእኾ ናቱ? እንታይ እዩ ፕሮዳክት፣ ፋይናል ፕሮዳክት ናቱ እንድሕር ዘይትፈልጦ ኮንካ፣ ዋንነት ኣይስምዓካን። ኩሉ ግዜ ተጸባዪ ኢኻ ትኸውን ማለት እዩ። ስለዚ ዋንነት ክስምዓካ ኣለዎ። ክርስቶስ ንደቂ መዛሙርቱ ክጽሊ ገዲፍዎም ምስ ከደስ፣ ሓደ ወዱ ዝሓመመ መጺዎ። ሽዑ እንታይ ኢልዎ? ወደይ ሓሚሙ ኣሎ እሞ ውጹሉ ኢልዎ። ጸልዮም ከውጽሉ ኣይከኣሉን። ዝኾነ ነገር ክገብርሉ ኣይከኣሉን። ክርስቶስ መጺኡ እንታይ ኮንኩም ኢልዎ? እዞም ናትካ ተማሃሮስ ከውጽሉ ኣይከኣሉን ኢልዎ። ምስ ኩሎም ኣይተዛረበን። ነቲ ሓሚሙ ዝነበረ ፈዊስዎ፣ ነቶም ደቂ መዛሙርቱ ግን፣ ክሳዕ ክንደይ ግዜ ምሳይ ጸኒሕኩም ኣለኹም ኢሎም። ምኽንያቱ 2 ዓመትን ገለን ገይሮም ነይሮም። ዋንነት ግን ኣይወሰዱን። ስለዚ ዋንነት ክትወስዱ ኣለኩም፣ ሓላፍነት ክትወስዱ ኣለኩም። ኣብቲ ዘለኹሞ ማሕበር ካብ ታሕቲ ንላዕሊ እምበር ካብ ላዕሊ ንታሕቲ ጥራሕ ክኸውን የብሉን። ናይ ገዛእ ርእስኹም ሓላፍነት ክስከም ኣለና ክትወስዱ ክብለኩም ከለኹ ኣነ ምሳኹም ከም ዘለኹ ኣይትረስዑ ኢኹም። ስለዚ ዝተሃነጽካሉ ኣገባብ ኣዝዩ ወሳኒ እዩ። ንምንታይ ተሃኒጽካ ትህነጽ ኣለኻ? ግሪኻውያን ኮይና ንፈልጦም ኢና ምሽ? ካብቶም ንዓለም ነቶም ከለዉ ዝመርሕዋ እዮም። እዛ ዓለም ትመሓደረሉ ዘላ ምሕደራ ዴሞክራሲ ክኸውን ይኽእል እዩ። ኩሎም ካብ ግሪኻውያን ፍላስፋታት ዝመንጨወ እዩ። ሶም ሞይቶም እዮም። ናቶም ሓሳብ ግን ኣብ ምድሪ ኣሎ። ተዘተጋገኻ ትብለኒ። ስለዚ ግሪኻውያን ክህነጹ እንከለዉ ተዋጋእቲ ኮይኖም ነታ ናቶም ከተማ ንምውካል እዮም ዝህነጹ ነይሮም። ናቶም ከተማ ፕሮቴክት ንምግባር። ስለዚ ንምንታይ ትህነጽ ኣለኻ እዚ ወሳኒ እዩ። እቶም ትስዕቦም ዘለኻ ሰባት ንምንታይ ይሃንጹኻ ኣለዉ? ባይ ዘ ወይ ኣብዚ ገዛ እንተ ቦታ ኢለ ነይረ። ከዕልለኩም እንከለኹ ከም መራሕቲ እምበር ከም ሰዓብቲ ኣይኮንኩን። ኣብዚ ቅድሚ ብዙሓት መራሕቲ ከም ዘለዉ እየ ዝኣምን። መራሒ ማለት እንታይ እዩ እንተ ኢልኩምኒ፣ ገዛእ ርእሱ ዝሓረየ፣ ናቱ ህያብ ዘለለየ ጥራሕ እዩ። መራሒ ንምዃን ብዙሓት ሰዓብቲ የድልዩኻን እዮም። ኢንፋክት እቶም ሰዓብቲ ዝደልዩ መራሕቲ ይኮኑ፣ ፖለቲከኛታት ክኾኑ ይኽእሉ እዮም። መራሒ ማለት ብድሕሪኻ ክንደይ ሰዓብቲ ኣለዉኻ ኣይኮነን፣ ንክንደይ ሰባት ኣተባቢዕኻ እዩ። ንክንደይ ሰባት ገዛእ ርእሶም ክመርጹ ምሂርካ እዩ። ንገዛእ ርእስኻ መሪጽካ ዶ እዩ? ምኽንያቱ ሰባት ምስኦም ክትከውን እንከለኻሲ እቲ ናትካ ነገር ይደልይዎ እዮም። ሰባት ምስኦም እንዳወዓልካ ዝናፍቑኻ እንድሕር ደኣ ኮይኖም፣ ምስ ሞትካ ህላውነትካ ዘስተማቕሩ እንተኾይኖም ሽግር ኣሎ እዩ። ናትካ ታለንት ትነግሮ ኣለኻ። ሰባት ምስኦም እንከለኻ ህላውነትካ ከስተማቕርዎ ኣለዎም። ምስ ከድካ ድማ ክናፍቑኻ ኣለዎም። ምስኦም ከለኻ እቲ ናይ ብሓቂ መንነትካ፣ እቲ ናይ ብሓቂ ኣብ ፍረ ናትካ ብዘይ ምርኣይ እንድሕር ዝናፍቑኻ ኮይኖም ግን ሽግር ኣሎ እዩ። ሓደ ኢኻ ትጋገ ኣለኻ፣ ወይ ሓደ ኢኻ ትሕሱ ኣለኻ ማለት እዩ። ስለዚ ሰባት ድሕር ደኣ መራሒ ኮንካ እቲ ናይ ብሓቂ ነገር ክወጽእ ኣለዎ። ሰባት ድማ ከለኻ ከስተማቕሩ ኣለዎም። ስለዚ እቶም ዝሃንጹኻ ዘለዉ ሰባት ንምንታይ ይሃንጹኻ ኣለዉ? ኩሉ ግዜ ሰዓቢ ክትከውን ድዮም ዝሃንጹኻ? ከም ተማሃራይ ድዮም ዝርእዩኻ? ከም ተማሃራይ ምዃን ጸገም የብሉን። ሰዓቢ ምዃን ሽግር ኣለዎ። ተማሃሮ እምበር ሰዓብቲ ኣይትኹኑ። ስለዚ ምምሃር ኣገዳሲ እዩ ማለት እዩ። ኣብ ገዛእ ርእስኻ ዘለካ ኣጠማምታ፣ እምነት፣ ኣረዳድኣ መራሒ ክትከውን እዩ። ስለዚ ብፍታውካ ሰዓቢ ከይትኸውን ተጠንቀቕ። ስለዚ እቲ ኣብ ገዛእ ርእስና ዘለና ህያብ እንታይ ዓይነት ዘርኢ ኣለና እንድሕር ደኣ ኣለሊና፣ መራሕቲ ምዃንና ሽዑ ኢና ንምስክር። መራሕቲ ምዃንኩም ክትፈልጡሉ ትኽእሉ እታ ዝቐለለት ነገር እንታይ እያ ተኢልኩምኒ፣ መራሕቲ ብዛዕባ ዝመጽእ ወለዶ እዮም ዝሓስቡ፣ ፖለቲከኛታት ከኣ ብዛዕባ ኩርሲ እዮም ዝሓስቡ። ተወዲኣ። ፖለቲከኛ ምዃን ማለት ግን ሕማቕ እዩ ማለት ኣይኮነን። እዚኣ ክትርድኡ እዩ። ዓወት ንኹሉ ሰብ ዝተፈላለየ ትርጉም ክህልዎ ይኽእል እዩ። ሓንቲ ዕላል ኩሉ ግዜ ተስሕቐኒ፣ ክስልችወኒ ከሎ ዝደግማ ኣላ። ተስሒቕኩምለይ ጽቡቕ፣ ተስሒቕኩምለይ ደሓን። ሓደ ግዜ ሰብኣይ ይሓርስ ነይሩ፣ ሕጂ ኣብዑር ኣይነበሮን። ኣብዑር ለሚኑ ሓሪሱ፣ ለሚኑ ኣብዑርን ዘርእን ለሚኑ ኣፍርይዎ። ስለዚ ኣብዑርን ዘርእን ለሚኑ ኣፍርይዎ ክንሱ፣ ኣባጅጎ ከኣ ዝናብ ምስ ዘነበ ነታ ናቱ ጥራሕ ውሕጅ ወሲድዋ። እንታይ ኢልዎ? ኣንታ ኣቦይ እዝጊ እንታይ ኣለካ ምስ ድኻ ክርክር? ነቶም ኩሎም ጎረባብቱ እንዳጸውዐ፣ ንበዓል ክስቶ ግዳ ዘይተቡክር፣ ንበዓል ክስቶ ግዳ ዘይተቡክር፣ እንታይ ኣለካ ምስ ድኻ ክርክር? ሃቡኒ ግዳ ትንባኾይ ክድክር ኢልዎ። ያ ማይ ክሳብ ትድክር። ስለዚ ኣብኣ ክሳብ ማይክ መጺኣ ኣላ ማለት እዩ። ክንቅጽል። ዓወት ንኹሉ ሰብ ዝተፈላለየ ትርጉም ክህልዎ ይኽእል እዩ። ዓወት ንዓኻ እንታይ ኢልኩምኒ? ድኹም ጎንታትካ ምስዓር ኢለ እየ ዝኣምን። ካልኦት መግለጺታት ክህልዎም ይኽእል እዩ፣ ግን እታ ቀንዲ ዝቐለለት ንዓይ እንታይ እያ? ዘለውና ጌጋ ኢና ነውሕድ እምበር ፍጹማት ክንኮን ኣይንኽእልን። ስለዚ ዓወት ማለት ነቲ ዘለውኒ ጌጋ ምቕናስ ወይ ድማ ድኹም ጎንታተይ ብርቱዕ ጎንታተይ ምልላይ እዩ። ኣብቲ ድኹም ጎድነይ እሰርሕ፣ ኣብቲ ብርቱዕ ጎድነይ ከኣ እሰርሕ። እቲ ድኹም ጎነይ ከጥፍኦ ኣይክእልን እየ፣ ከጉድለሉ። እቲ ብርታዐይ ድማ እሰርሓሉ። ንዓይ ዓወት መዕረፊ ቦታ ኣይኮነን፣ ናብቲ ትደልዮ ነገር ንምብጻሕ ትቕንዘዎ ቃንዛ እምበር ኢለ ኣለኹ። ስለዚ ኣንተ ብዘይትፈትዎም ነገራት ኢልና ኣለና። ሰባት ቀይሕ ምንጻፍ ምስ በጻሕካ፣ ኣብ ሓደ ቦታ ምስ በጻሕካ ከጣቕዑልካ ይኽእሉ እዮም። ዓወት ግን እቲ ዘጣቕዑልካ ቦታ ኣይኮነን። እቲ ንዕኡ ክትበጽሕ ዝኸፈልካዮ ዋጋ እዩ። ብቐዳማይ ናይ ቢንያም ግርማይ ኩልና ነጣቕዕ ነይርና። ንቢንያም ግርማይ ዓወቱ ግን እታ ሽዓ መዓልቲ ዘይኮነት፣ እቶም ፕራክቲስ፣ እቶም ልምምድ ዝገበሮም። ምናልባት ሓደ ሰባት ዘጣቕዕሉ ቦታ ስለ ዘይበጻሕኩም ኣይተዓወትናን ትብሉ ከይትህልዉ። እቲ ትኸፍልዎ ዘለኹም ዋጋ እዩ ዓወት። እቲ ትቃለስዎ ዘለኹም ቃልሲ እዩ ዓወት። እቲ ትነብርዎ ዘለኹም ናብራ እዩ ዓወት። እቲ ምጥቓዕ ቀልጢፉ ክመጽእ እዩ። ናት ዋጋ ዘለዎም ሰባት ምስ ኮንኩም ዓወት ክመጽእ እዩ። ስለዚ ዋጋ ዘለዎም ሰባት እምበር ዓወት ብዙሕ ኣይትናፈቕ። ዋጋ ዘለዎ ሰብ ምስ ኮንካ፣ ዋጋ ገዛእ ርእስኻ ምስ ወሰኽካ፣ ኩሉ ከጣቕዐልካ እዩ። ስለዚ እቲ እሱ እዩ እቲ ዓወት ዝበሃል። ናብ ሓድሽ ቦታ ንምብጻሕ በቲ ዝነበረካ ክትከይድ ኣይከኣልን። ሓድሽ ገጸ ባህርን እምነትን ክህልወካ ኣለዎ። ስለዚ ብዙሕ ግዜ ብምልዋጥ እንታይ ይበሃል? ብምሕዳስ ኣተሓሳስባኹም ተለወጡ ዝብል ሰሚዕኹም ክትኮኑ ትኽእሉ ኢኹም። ስለዚ ኣተሓሳስባና፣ ኣተሃናንጻና እንታይ ክኾን ኣለዎ? ክቕየር ኣለዎ። ልምድታትና እውን ክቕየሩ ኣለዎ። ዝበዝሐ ግዜ ኣብ ዓዲ ኣብታ መጽሓፈይ ተጠቒሳ ኣላ ሓንቲ ብዙሓት ሰባት ወላ ተዘኻኽረኒ እንታይ እያ? ቆልዓ ከለኹ ምስ ኣደይ ዕዱላ ክነምጽእ ከድና፣ ዝነቐጸ ሳዕሪ ማለት እዩ። ዝነቐጸ ሳዕሪ ክነምጽእ ምስ ከድና፣ ልምድታት ናተይ ጎልጎል ጥራሕ እዮም ዝኸዱ። ጎቦ ክወጹ ኣይክእሉን እዮም። ስለዚ እንታይ ኮነ? ኣደይ ሳዕሪ ክተምጽእ እንከላ፣ ኣነ ግን ከምጽእ ኣይክእልን፣ ኮረሮ ክብል ጀሚረ። ምኽንያቱ ልምድታተይ እንታይ እዮም? ጎልጎል እዮም ዝኸዱ። ድሌታተይ ግን ንበሪኽ ምውጻእ እዩ። ኣብ ህይወትና ድማ ሓደ ሓደ ግዜ እንታይ ንገብር ኢና? ዝደለናዮ ጎደና ኣብቲ እዩ። ንኸዶ ግን ንድሕሪት እዩ ማለት እዩ። ስለዚ ልምድታትና ክቕየሩ ኣለዎም እዮም። ኣብ ህይወት እንድሕር ደኣ ብኸመይ ንዕወት ኢልኩም መዓልታዊ ልምድታትኩም ፈትሽዎ። ናብቲ ትደልዮ ቦታ የብጽሑኻ ዶ? ድሌታተይ ጎቦ ንምውጻእ ነይሩ፣ ልምድታተይ ግን ከፍቅዱለይ ኣይኮኑን፣ ተሳዒረ ማለት እዩ። ስለዚ ልምድታትና ናብቲ ንደልዮ ቦታ ዝወስዱ ክኾኑ ኣለዎም። ስለዚ ልምድታትና ድሌታትና በበይኑ እንተኾይኖም ኣይንረኽቦምን ኢና ማለት እዩ። ጉዕዞ ኣብ ዊኒንግ ትብል መጽሓፍ ኣንብብ ነይረ። ጉዕዞ መንግስተ ሰማይ ካብ ገሃነብ እሳት እዩ ዝጅምር እዩ። ጉዕዞ መንግስተ ሰማይ ካብ ገሃነብ እሳት እዩ ዝጅምር ትብል ጥቕሲ ረኺበ። ሓር ናብ ናብራይ ምስ ኣምጻእክዋ፣ ዝበዝሐ ክትልወጥ እንድሕር ደኣ ኮንካ፣ ሓደ ነገር ክመጽእ ኣለዎ። ነቲ ዘለኻዮ ቦታ ክትጸልኦ ኣለካ። ዳንኤል፣ ንምንታይ ኢኻ ተንብብ ተኢልኩምኒ፣ ነዚ ዘለኽዎ ቦታ ስለ ዝጸልኦ እየ። ገዛእ ርእሰይ ካብዚ ዘለቶ ንላዕሊ ትበልጽ ወይ ድማ ኮይና ክሪኣ ስለ ዝደሊ። ንሓደ ነገር እንተዘይጸሊእካዮ ክትልውጦ ኣይትኽእልን ኢኻ። ሓደ ወልፊ ዘለዎም ሰባት ክንደይ ኣለዉ? ንኣብነት ሽጋራ ስሕብ ተኾይነ ዳንኤል ተኢለሲ ሽጋራ ክንከይድ። ናብ ሰባት ክቐርብ ከለኹ ጨና ክጥቀም ኣለኒ፣ ማስቲካ ክሕይኽ ኣለኒ። ነዚ ዓይነት ነገራት ተዘይጸሊኤዮ እቶም ባህርያት ክለወጥ ይክእሉ። ስለዚ ነቲ ዘለኻዮ ቦታ ክትጸልኦ ኣለካ። ነቲ ወኒንካዮ ዘለኻ ካራክተር ሓሳዊ እንተኾይኑ፣ ሰራቒ እንተኾይኑ፣ ነዚኦም እንታይ ክገብሮም ኣለኒ? ክጽየኖም ኣለኒ፣ ክፍንፍኖም ኣለኒ። ተዘይፈንፊንካዮ ሓደ ነገር ተመሊስካ ኢኻ ትመጹ። ንገሃነብ እሳት ከኣ ተዘይጸሊእካዮ ተመሊስካ ኢኻ ትመላለሶ ማለት እዩ። ምኽንያቱ ፈቲኻዮ ኣለኻ መንግስተ ሰማይ ዘኽይድ የብልካ። ወላ ብዛዕባ ዝሕስብ የብልካን ማለት እዩ። ስለዚ ነቶም ነገራት ተመሊስና ምስኦም ከይንጨማለቕ፣ ተመሊስና ኣብኡ ከይንነብር፣ ተመሊስና ኣብኡ ከይንዕቆብ፣ ተመሊስና ምስ ሰባት እንዳተወዳደርና፣ ኣነ እኮ ካብ ክስቶ ይበልጽ እየ እንዳበልና ኣብኡ ተጫዋሪትና ከይንነብር፣ ነቲ ዘለናዮ ቦታ ክንጸልኦ ኣለና። ኣብ ሰባት ክንቀርብ እንከለና፣ ከም ኩሉ ነጻ ኮይንና ንቐርበሉ መድረኽ ክህሉ ኣለዎ። ነጻ ክትከውን እንተኾንካ፣ እቶም ዘለዉኻ ሕማቕ ልምድታት ክቕየሩ ኣለዎ። ልምድታትካ ናብቲ ዝወስዱኻ ክኾኑ ኣለዎ። 1 ሚልዮን ሴቭ ክገብር ኢልካ ሓሲብካስ ንመዓልቲ ግን 200 ትሕሽሽ። ፈትሕና። ናቱ ንእውነት ምሕሻሽካ ክትጸልኦ ኣለካ። ባይደወይ ሓንቲ ጽብቕቲ መጽሓፍ ኣላ። እንታይ ዝብል? ኣቶሚክ ሃቢትስ ትብል መጽሓፍ ኣላ። ብትግርኛ ኣቶማዊ ልምድታት ኢሎም ተርጒሞም ኣለዉ። ብትግርኛ ኣይፈለጥኩን፣ ብእንግሊሽ ግን እፈልጣ እየ። ኣብኣ እንታይ እዩ ዝብል? 100 ከለትካ 80 ትሕሽሽ ተኾንካ፣ 1 ሚልዮን ምስ ረኸብካ፣ 800,000 ክትሕሽሽ ኢኻ እዩ ዝብል። ግን ክልተ ዓይነት ናይ ልምዲ ኣቀያይራ ኣሎ እዩ ዝብል። እቲ ሓደ ካብ ደገ ንውሽጢ ክኸውን ከሎ፣ እቲ ሓደ ግን እንታይነትካ ካብ ውሽጢ ንደገ እዩ። እቲ ካብ ውሽጢ ንደገ ንብል ክልቲኤን ክነምፀን ኢና። ንኣብነት ኣብኣ ክልተ ኤግዛምፕል ኣምፂኡ ኣሎ። ቀዳመይቲ ክልተ ሽጋራ ዝስሕቡ ሰባት ነይሮም ኢሉ፣ ገድፍዎ ድማ ወሲኑ። ሓደ እንታይ ኢሉ፣ ሽጋራ እንካ ምስ በልዎ፣ ኖ፣ ኣነ ሽጋራ ኣይስሕብን እየ ኢሉ። ኦረዲ ወዲኡ። ንገዛእ ርእሱ እንታይ ኢሉ እኒዋ እዩ? ሽጋራ ኣይስሕብን እየ ኢሉ። ሓደ ግን እንታይ ኢሉ? ክገድፎ ሓስብ ኣሎ። ኣብታ ካልኣይቲ ዝመጻ ክልተ እየን። ንኣብነት እንታይ ኢለ ጸኒሐ፣ 100 ቅርሺ ኣለትካ ንበል፣ ካብ 100 ቅርሺ 80 ትሕሽሽ ኢኻ ኢልና። ስለዚ ድላይካ እንታይ እዩ? 1 ሚልዮን ንምርካብ እዩ። እቲ ምሕሻሽ ባህርኻ ይጠፍእን ኣሎ፣ 1 ሚልዮን ግን ክትረክብ ደሊኻ ኣለኻ። እንታይ ትገብር? ሚልዮን ኣቐሚጥካ ኣለኻ፣ ብኸመይ ነቲ ሚልዮን ክረኽቦ ኢልካ ትሓስብ። ሽዑ ናበይ ትመጽእ? ናብ ባህርኻ ትምለስ። 1 ሚልዮን ረኺብካዮ፣ እቲ ሲስተም ከይድካ ኣለኻ፣ እቲ ባህሪ ግን ገና ኣይተቐየረን። ስለ 800,000 ምሕሻሽካ ኣይተረፍን። እኳ ደኣ ዝበዝሑ፣ ኣብ ዝበዝሐ መጽሓፍ ትረኽቦ እንታይ እዩ? እተን ገንዘብ እታ 1 ሚልዮን ኣብ ጅባኻ ከይመጸት ከላ ትውዳእ። ኣብ ርእስኻ ወዲእካያ ኣለኻ ካልኩሌተር። ሽዑ ባንክራፕሲ ትእውጅ። እታ ካልኣይትን ቅንዕትን ኢሉ ዝገልጻ እንታይ እዩ? 1 ሚልዮን ደሊኻ ኣለኻ ዶ? ሽዑ እንታይ ኢሉ? ሓሻሺ ባህሪ ኣለካ፣ ሲስተም ተምጽእ፣ እቲ ሚልዮን ከኣ ትደልዮ። እቲ ድላይ ካብ ውሽጥኻ እዩ ዝመጽእ። ፈለማ ክቕየር ዘለዎ ግን ኣይናይ? እቲ ሓሻሺ ባህሪ ክጠፍእ ዘለዎ። እቲ ናይ ምሕሻሽ ባህሪ ካብ 80 ናብ 10 ምስ ጎደለ፣ እቲ 1 ሚልዮን ምስ ረኸብካዮ 10% ናቱ ጥራሕ ኢኻ ተጥፍእ ማለት እዩ። ስለዚ ቅድሚ ዝኾነ ነገር፣ ቅድሚ ሓደ ነገር ክንበጽሕ ምድላይና፣ ናብኡ ዘብጽሑና ልምድታት፣ ናብኡ ዘብጽሑና ገጸ ባህሪ ክህልወና ኣለዎ እዩ። እቶም ዝወጸናሎም ጎደና ናብቲ ሓድሽ ጎደና ከብጽሑኻ ኣይክእሉን እዮም። ናብቲ ዝሰኣልካዮ ስእሊ ከብጽሑኻ ኣይክእሉን እዮም። ስለዚ መንገዲ ክትቅይር ኣለካ እዩ። ስለዚ ልምድታትና ናብቲ ናትና ድሌት፣ ናብቲ ናትና ራእይ ዝተኣሳሰሩ ክኾኑ ኣለዉ። ዓወትናን ውድቀትናን ኣብ ልምድታትና እዮም ዝምርኮሱ ማለት እዩ። ነቲ ዝሃነጽካላ ኣገባብ ኣፍሪስካ ከም ብሓድሽ ባዕልኻ ክትህነጽ ኣለካ እዩ። ሰባት እንታይ ክትሓስብ ከም ዘለካ ይነግሩኻ እዮም። ከመይ ክትሓስብ ኣለካ ግን ዝነግረካ የለን። ከመይ ክትሓስብ ኣለካ ናትካ ተራ እዩ። ናትካ ባዕልኻ እዩ። ንገዛእ ርእስኻ ክትመርሓ ዘለካ ናትካ ሓላፍነት እዩ ማለት እዩ። ሰባት እኮ ክነግሩልካ ዝኽእሉ ገዛእ ርእስኻ ክትመርጽ ጥራሕ እዩ። ሓድሽ ገጸ ባህሪ ኣሎ። ሶሪ። እዞም ክንዛረበሎም ዝጸናሕና ካብ ሎሚ ክትጅምሮም ኣለካ። ኣብ ህይወት ጽባሕ ዝበሃል ነገር የለን። ብዙሕ ጽባሕ ዘሎ መስለኒ ነይሩ ክሳብታ ናይ ጃልባ ማዕበል ተጋጥመኒ። ጽባሕ ዝበሃል ግን የለን። ሓንቲ ነገር ኣላ ምሽ? ኣብ ህይወት ምስ ሞት እናተቐዳደምና ኢና ንነብር። ብዙሕ ህያብ ኣለኩም ክብል ጸኒሐ ነይረ። ስለዚ ምስ ሞት፣ ሞት ነቲ ዘለካ ህያብ ክወስድ ይደሊ። ምስ ህያብካ ክወስደካ ይደሊ። ዕድመ ማቱሳላ ይሃብኩም ተባሂልኩም ትፈልጡ ዶ? ማቱሳላ ግን ከም ዝነበረ 900 ገለን ዓመት እምበር እንታይ ከም ዝገበረ ዘውሪ የለን። ክርስቶስ ተሪና ግን 33 ዓመት ገይሩ ክሳብ ሎሚ ንዝክር ኣለና። ሓቂሩ? ስለዚ ኣብ ህይወት ምስ ሞት እናተቐዳደምና ኢና ንነብር። ሞት ነቲ ዘለካ ህያብ ክሰርቆ ይደሊ። ንስኻ ድማ ናብ ሰባት ክተብጽሖ ትደሊ። ዳንኤል ንምንታይ ኢኻ መጽሓፍ ጽሒፍካ? እተን ኣለዋኒ ዝብለይ ካብታ ዘይብለይሲ ሒዘየን ንመቓብር ከይከይድ። ኣብ ብዙሕ መጻሕፍቲ እንድሕር ኣንቢብኩሞ ኮንኩም፣ እቲ ዝሃብተሞ ቦታ መቓብር ምዃኑ እዩ ዝነግር። ዘይተጻሕፈ ጽሕፈት፣ ዘይተደርሰ መጻሕፍቲ፣ ዘይተቐብአ ቅብኣ፣ ዘይተነግሩ ቃላት፣ ከተባብዑ ዝግብኦም ሰባት ዘየተባብዕዎም ኣብ ውሽጦም ዘለዉ ብፍርሒ ዝተኣስሩ ሒዞምዎ ዝሓለፉ እዩ። ጽባሕ ዝበሃል የለን። ትማልን ጽባሕን ካብ ሎሚ ተለቂሐን እየን ዝነብራ። ኣብ ኢድካ ዘለትካ ሎሚ ጥራሕ። ስለዚ ሎሚ እቲ ዘለካ ህያብ ክትነግሮ ድማ ግዜ ኣለካ። ንኹሉ ሰብ 24 ሰዓት ኣለዎ። ግን ነታ 24 ሰዓት ገሊኦም ሰለስተ መዓልቲ ገይሮም ይጥቀሙላ። ካብ 6 ክሳብ 12፣ ካብ 12 ክሳብ 6፣ ካብ 6 ክሳብ 12 ምሸት። ስለዚ ጽባሕ ዝበሃል የለን። ኣብ ህይወትና ምስ ሞት እናተቐዳደምና ኢና ንነብር። ወላ እንድሕር ደኣ መጽሓፍ ቅዱስ ኣንቢብኩም ኮንኩም፣ እንትርፎ ክሓርድን ክቐትልን ካልእ ክገብር ኣይመጸን ትብል ቃል ኣላ። ብጣዕሚ እያ ትገርመኒ። ስለዚ ምስ ህያብና ከለና ዘለካ ፍልጠት ንመቓብር ከይከውን ክትጋየ ኣለካ። ብዙሕ ፍልጠት ኣለኩም፣ ብዙሕ ጽቡቕ ነገር ኣለኩም። ንመቓብር እንተወሲድኩሞ ግን ዋጋ የብሉን። ክንፈልጦ ዘለና ኣብ ጎረቤትኩም ናትኩም ቃል ዝጽበዩ ሰባት ኣለዉ። መጺኹም ክተተባብዕዎ፣ ኣጆኻ ክትብልዎ፣ ንዓድና ክንምለስ ኢና ክትብልዎ፣ ትርጉም ምንባር ክትነግርዎ፣ ብዘይክኦም ዝቆርር ገዛ ከም ዘሎ ክትሕብርዎ፣ ኣብ ገዛ ማዕጾ ተዓጽዮም ዘለዉ ሰባት ኣለዉ። ግን ሓደ መዓልቲ ገጹ ተጸዊዑ ገሪሙ ስለ ዝነበረ ሰላም ኣይበለን ክሓልፍካዮ ክትኮን ትኽእል ኢኻ። ንሱ ኸኣ ሓደ መዓልቲ ናቱ ቃላት የበራትዑኒ እዮም። ንሱ ኣብ ዙርያይ ክህሉ ከሎስ ሓጎስ ዝስምዓኒ ዝብሉ ሰባት ኣብ ነፍሲ ወከፍ ኣብ ዙርያኹም ኣለዉ። ኣብ ፌስቡክ ተወጹ ተኾንኩም፣ ኣብ ቲክቶክ ተወጹ ተኾንኩም ከኣ ንዓኹም ጥራሕ ናትኩም ቃል ዘበራትዖም ክህሉ ክኸውን ይኽእል እዩ። ስለዚ ድምጽኹም ክሰምዑ ዝመጹ ሰባት ኣለዉ። እንታይ ዓይነት ድምጺ ትሰዱ ግን ተጠንቀቑ። ስለዚ ኣብ ኤርትራ ኣይኮንናን ዘለና፣ ብዙሕ ክነማርር ኣይብልናን፣ ኣይንኽእልን ኢና። ኣብዚ ክንርስዖ ዘይብልና ክንደይ ካባና ኢና ኣብ 2022 ክንድዚ እዚ ዓይነት ኣነባብራ ክህልወኒ፣ እዚ ዓይነት ለውጢ ይደሊ፣ እዝን እዝን ክቕይሮ ኣለኒ ኢልና ግን ክሳብ ሕጂ ዘይለወጥና ኢና። ሓደ ነገር ክንርኢ ዘለና፣ ኣብ መዓልትኻ እንተዘይተዓዊትካ ኣብ ዓመትካ ክትዕወት ኣይትኽእልን ኢኻ። ኣብ መዓልትኻ ንምዕዋት ድማ ኣብ ሰዓትካ ምዕዋት የድሊ። ኣብ ሰዓትካ ንኽትዕወት ድማ ነቶም ዝደወሉልካ ሰባት ኖ ኣይጥዕመንን እዩ ናብኡ ክመጽእ። ንባብ ኣለኒ፣ ወላ መደብ ዘይብልካ። ከምዝን ከምዝን ኣለኒ። እቲ ቀሚጥካዮ ዘለኻ ቦታ ንዓይ ኣይምጥነንን እዩ ክትብል ክትክእል ኣለካ። ምኽንያቱ እንድሕር ደኣ ቆጺርኩመን ኣርባዕተ ወርሒ ኣቢልና ኣለና ነዘን 2022። ስለዚ ፕላን ኣውጺኹም ፍርቂ ዘይበጻሕኩም እንተለኹም ደቂስኩም ኣለኹም። ኣብ መዓልትኻ እንተዘይተዓዊትካ ኣብ ሰሙን ዓወት የለን። ኣብ ሰሙንካ እንተዘይተዓዊትካ ኣብ ወርሒ ዓወት የለን። ኣብ ወርሕኻ እንተዘይተዓዊትካ ኣብ ዓመት ዓወት የለን። ምኽንያቱ እኽብካብ እዩ። ስለዚ ክንደይ መዓልቲ ጎዲለናኹም ኣለዋ ካብ ስራሕ? ስለዚ ነቲ ዘቐመጥኩሞ ፕሮሚስ ድማ ንምንታይ ደሊኹሞ ኣለኹም ትፈልጡ ኢኹም። ንምንታይ ባህርኹም ክትልወጡ ደሊኹም፣ ንምንታይ ገንዘብ ክተምጹ ደሊኹም ትፈልጡ ኢኹም። ስለምንታይ ናትኩም ኣሎ፣ ስለምንታይ ናትኩም ጸሓፍዎ። ባዳ ምስ ሓደ ዓርከይ ንዕልል ነርና። ሶሪ ዓርከይ፣ እንድሕር ሰሚዕካያ እዛ ቪድዮ ገለ ከይትቕየመኒ። ቅድሚ 2 ዓመት ይፈልጠኒ። ቅድሚ 2 ዓመት ገንዘብ ሴቭ ክገብር ከም ዘለዎ ነጊረዮ። ኣይሰምዓንን። ዋይራይ ካብቶም ጽቡቕ ዝገበረለይ ካናዳ ምስ ኣተኹ እዩ። ድሕሪ 2 ዓመት ተራኺብና። መጺኡና ሓገዝ ደልዩ። ኣብ ስራሕ ምስ መጸ ነዕልል ኔርና። ሴቭ ጌርካ ዶ ኢለዮ። ኣይገበርኩን። ገይረ እንተዝኸውንስ ክንደይ ምሃለወኒ ኢሉኒ። ክንድዚ። ኣበይ ጥፊእካዮ ገንዘብካ? እንድዒ ኣምፅኣዮ መስተንትመንትኻ ኢልና ርኢና። ኣብ ደገ 2500 በሊዑ ኣብ ውሽጢ ክልተ ወርሒ። እቶም ኣብ ገዛ ዝተበልዑ ኣስቤዛ፣ ገዛ ዝገዝኦም ኣስቤዛ ከዓ ኩሎም ተጓሒፎም ማለት እዩ። ስለዚ እንታይ ክብል ስለ ዝደለኹ እዩ? ስለምንታይ ሴቭ ክትገብር ደሊኻ ጥራሕ ዘይኮነስ ስለምንታይ ህይወትካ ክትልውጥ ደሊኻ እዩ። ሽዑ እንታይ ይብለኒ? ዳኒ ክድውለልካ ከለኹ ንምንታይ ኢኻ ይጥዕመኒ ትብለኒ? ኩርሳ ዓርከይ፣ ኣነ ንስኻን ንራኸበሎም ቦታታት በበይኖም እዮም። ስለዚ ኖ ክብለካ እንከለኹ ነቶም ዘየለኒ ሰባት ስለ ዝቆርጾም እዩ። ስለ ዝጸልኣኩም፣ ስለ ዝጸልኣካ ኣይኮንኩን ዝቆርጸካ ካብ ጎነይ፣ ወይ ድማ ምሳኻ ብዙሕ ግዜ ዘየሕልፍ። ስለ ዝጸልኣካ ኣይኮንኩን። እንታይ ደኣ እቶም ዘቐመጥናዮም ራእይ ግን ብሓንሳብ ክኸዱና ኣይክእሉን እዮም። ናተይ ራእይ ናብዚ እዩ፣ ናትካ ራእይ ናብዚ እዩ። ስለዚ ምሳኻ ክቕጽል ኣይክእልን እዩ። ካብቶም ሓሙሽተ ሰባት ኣብ ሰርክል ናተይ ዘለኻ ክኸውን ኣይክእልን እዩ። ሓንቲ ገረብ ክትዓቢ እንከላ ትኽ ኢላ ክትዓብየልኩም ተደሊኹም ነተን ጨንፈር ትቆርጽወን ኢኹም። ተባእሱ ማለት ኣይኮነን። ገዛእ ርእስኻ ንምፍቃርን ዓድኻን ሃገርካን ንምፍቃርን ጸላኢ ምፍጣር ኣየድልየኩም። ብመጠን እቲ ጽልኢ ኣብ ካልኦት ሰባት ዘለኩም ናይ ፍቕሪ ገዛእ ርእስኹም ከይትልክዕዎ ሓደራ። ብዙሕ ግዜ ዝርኣ ነገር እያ። ገዛእ ርእስኹም ንምፍቃር፣ ሃገርኩም ንምፍቃር ካልእ ጸላኢ ምፍጣር ኣየድልየኩምን። ስለዚ ንሰባት ስለ ዝጸላእካ ኣይኮንካን ገዛእ ርእስኻ ተፍቅር። ካብ ሰባት ስለ ዝተፈለኻ ኣይኮንካን ገዛእ ርእስኻ ተፍቅር። ንካልኦት ሰባት ስለ ዝጸላእካ ኣይኮንካን፣ ብናቶም ሕማቕ ኣይኮንካን ፍቕሪ ገዛእ ርእስኻ ትልክዖ። ገዛእ ርእሰይ ክኸውን ስለ ዘለኒ። ምናልባት ክንዓቢ ከለና በይንኻ ምዃን ሕማቕ እዩ፣ ተንብብ ተኾንካ ጽሉል ኢኻ ገለ ዝብል ነይሩ ክኸውን ይኽእል እዩ። ኖ ሞር ኣብኡ የለና እምበር ሕጂ። ፈለማ ገዛእ ርእስኻ ተፍቅር ኣለካ። ፈለማ ንገዛእ ርእስኻ ዘለካ ጠማምታ ክትቅይር ኣለካ። እቶም ዘየድልዩኻ ሰባት ከኣ ክትቆርጾም ኣለካ። ክትቆርጾም ከለኻ ክብል ከለኹ ካብኦም ምስኦም ዝነበረካ ከኣ ሰለስተ ዓይነት ኣለዋ። ፈለማ እንታይ ኢኻ ትገብር? ነቶም ከዕብዩኒ እዮም ትብሎም ሰባት ትጠብቆም። ከምታ ገመድ ጌርና ንኣስራ ነታ ገረብ። ነቶም ኣየድልዩንን እዮም ትብሎም ሰባት ቶታሊ ርክብ ተቋርጾ። ኖ ትብሎም። ነቶም እዞም ሰባት እዚኦም ምሳይ ክዓብዩ ይኽእሉ እዮም ትብሎም ድማ ልክዕ ከምታ ንዓኻ ሰባት ብኢድካ ወጢጦም ዘዕብዩኻ፣ ንዖም ድማ ሓደ ኢድካ ትሰደሎም። ምሳኻ ዓብዩ። ስለዚ ምስቶም ምሳኻ ክዓብዩ ዝደልዩ እንታይ ትገብር? ኣብ ሰሙን ሓሙሽተ ግዜ ትራኸብ ተኔርካ ወይ ክልተ ግዜ ትራኸብ ተኔርካ ሓንቲ ግዜ ትገብራ። ምስቶም ክትረኽቦም ዘይትደሊ ተቋርጾ። ምስቶም ክዓብዩ ዝደልዩ ኢድካ ትሰድሎም፣ ንዓኻ ዘዕብዩኻ ሰባት ስለ ዘለዉ። ምኽንያቱ ህይወት ምምልላእ ስለ ዝኾነ። ሰባት ካባና ክንፈልዮም ከለና ግን ሕማቓት ስለ ዝኾኑ ይኹን ሕማቕ ሰብ የለን። ራእይ ናትና ግን ብሓንሳብ ኣይከይድን። ስለዚ ኖ ክትብሉ። ስለዚ ፍልጠትና ዘለና ህያብ ብዘየገድስ ቀምቂምካ ትኽእል፣ እንዳ ጸጉሪ ትኽእል ትኸውን፣ ትራክ ትኸውን ትዝውር፣ ዘለካ ክእለት ግን እንታይ ኢኻ ትደልዮ? ዘይጸሓፍካዮ መጻሕፍቲ ተሎ ኮይኑ፣ ዘይቀባእካዮ ቅብኣት ተሎ ኮይኑ፣ ሎማዓንቲ ጀምሮ፣ ጽባሕ ዝበሃል የለን። ስለዚ ናይ መጨረሻ ኣርእስተይ ክቕጽል እየ። ናይ መጨረሻ እያ። ብዛዕባ ገንዘብ ዝበሃል ኣብቲ ዓውዲ ስለ ዘለኹ፣ እቲ ሲስተም ኣብ ዩሮፕ ከመይ ይሰርሕ ዘይኮንኩ ክነግረኩም ሕጂ። እሱ ናይ ነፍሲ ወከፍ ሓላፍነት እዩ። ምኽንያቱ ብዛዕባ ገንዘብ በዚ ኣፍልጦ ክህልወና ኣለዎ ኢለ ድምድም እየ። ኣነ ግን ፕሪንስፕልስ ኣለኒ። ንኣብነት ስሕበት ምድሪ ኣሎ። እዛ ቢከር ኣብዚ እንተገይረያ ተገዲፈያ ስሕበት ምድሪ ይሰብራ እዩ። ጠጠው ክትብል ኣይትኽእልን እያ፣ ሕጊ ተፈጥሮ እዩ። ሕጂ ትራፊክ ተወሊዑ ኣሎ። ድሕሪ ሓሊፍካ ወይ መኪና ክትሃርመካ እያ ወይ ድማ ክትቅጻዕ ኢኻ። ስለዚ ክተኽብሮ ኣለካ። ኣብ ህይወት ብዙሕ ግዜ ዋላ መጻሕፍቲ ክነንብብ ከለና ወይ መደረ ክንሰምዕ ከለና ክኸውን ይኽእል እዩ፣ ፕሪንስፕል እንዳሓዝና እንተኸድና ዝቐለለ ይኾነልና ማለት እዩ። እቶም ዲቴይልስ ነርክበሎም ኢና፣ ባዕልና እንዳረኸብናዮም ንመጽእ። ስለዚ ኣብ ኩሉ ዓለም ዝሰርሕ ፎርሙላ ክነግረኩም። እንተ ሰልጣንሲ እንታይ ኢለ ነይረ? ኣማኻሪስ ወይ ነቲ ጉዕዞ ዝኸዶ ክኸውን ኣለዎ ወይ ድማ ኣብቲ ጉዕዞ ዝበጽሐ ክኸውን ኣለዎ። ኣነ ኣብቲ ዝደለኹዎ ጉዕዞ ዝበጻሕኩ ኣይኮንኩን። ነዚ ማስተር ንምግባር ግን ዝኸይድ ዘለኹ ሰብ እየ። ስለዚ ካብ ድኻ፣ ድኻ እንድሕር ኮይኑ ብገንዘብ እየ ዝብል ዘለኹ። ካብኡ ከመይ ጌርካ ትህብትም ክትሓቶ ኣይትኽእልን ኢኻ፣ ትበሃል ማለት እዩ። ስለዚ ሃብታማት ክትሓቱ ኣለኩም። ኣነ ኣብዚ ዝሓስብ ዘለኹ ኣብቲ ዓውዲ 2 ዓመት ገይረ ኣለኹ ኢለኩም፣ ን5 ዓመት ከዓ እጽዕር ኣለኹ ማለት እዩ። ትምህርቲ ከይደ ግን ኣይኮንኩን። ብገዛእ ርእስኻ ተንብቦም መጻሕፍቲ ክህልዉ። ሎሚ ትምህርቲ ከይድካ ትመሃረሉ ግዜ እናተረኽበ፣ ኣብ ገዛኹም ዝደለኹም ኣለኩም መጻሕፍቲ ከኣ ኣለኩም። በቲ ዘሎ ዶች ናይ ዝኣትዎም ብኡ ድለዩ መጻሕፍቲ ማለት እዩ። ስለዚ ናብታ ናይ መወዳእታ ኣርእስተይ ክኣትየ፣ ዝፈትዋ ኣርእስቲ እያ። ገለ ስለዚ ናብኣ ክንከይድ ኢና። ኣንተ እንታይ ኢለ ነይረ? ብዛዕባ ገንዘብ ዘለና ኣረዳድኣ ፈለማ ክቕየር ኣለዎ። ሓደ ነገር እንታይ እዩ? ብዛዕባ ሓደ ኣብ ውሽጥኻ ዘለካ እምነት ብዛዕባኡ ክቕየር ኣለዎ እንድዩ። ስለዚ ገንዘብ ከመይ ይሰርሕ ብሕጽር ዝበለ ክነግረኩም እየ ማለት እዩ። ምኽንያቱ ወላ ኣብዛ ተመሊስና ገንዘብ የድልየና እዩ። ኣብዚ ከለና ገንዘብ የድልየና እዩ። ኣብ ዝኾነ ነገር ገንዘብ የድልየና እዩ። ገንዘብ ቶኒ ሮቢንስ ዝበሃል ኣሎ፣ ብሓንቲ መጽሓፍ ማይ ማስተር ጌም ትብል ኣላ። ኣብኣ እንታይ እዩ ዝብል? ገንዘብ ንፉዕ ኣገልጋሊ ግን ድማ ሓደገኛ ማስተር እዩ ዝብል። ኣብ ዓለም ክልተ ዓይነት ገዛእቲ ኣለዉ። ፈጣሪ ኣሎ፣ ገንዘብ ከኣ ኣሎ። ወላ ስለዚ ነየናይ ኢኻ ትግዛእ ናትካ ተራ እዩ። ንገንዘብ ተጽኒዕካዮ ድሕሪ ደኣ ፈሊጥካዮ ማስተሪ ኢኻ ትኸውን። ተዘይጽኒዕካዮ ግን ባርያ ኢኻ ትኸውን። ግን ዝፈልዮ እንታይ ክልተ ነገር ኣሎ። ንግሆ ንመን ኢልካ ኢኻ ትትስእ? ንሓርነት ዲኻ ትትስእ? ፈጣሪ ካብተን ደስ ዝብለኒ ነገር ካብ ዘንበብክዎ ጸገማት ፈቲሕካ ገንዘብ ክተምጽእ እዩ ፈጢሩካ። ጸገም ክትፈትሕ ኣለካ ገንዘብ ክትረክብ። ኣብ ዓለም ካብ ዘለዉ ሃብታማት ዝበዝሑ ተራሪና ኮይንና ጸገም ፈቲሖም እዮም። ኣማዞን ናቱ ፕሮዳክት የብሉን። ንዓና ግን ጸገምና ግን ፈቲሑልና ኣሎ። ፌስቡክ ሓሳቢ ጸገምና ፈቲሑልና ኣሎ። ተስላ፣ ኤሎን ማስክ ተምጺኹም ከምኡ ማለት እዩ። ስለዚ ጸገም እንድሕር ደኣ ፈቲሕካ፣ እንተ ናይ ሓደ ናትካ ጸገም ተፈቲሕካ፣ ናይ ብዙሓት ሰባት ጸገም ትፈትሕ ኣለኻ ማለት እዩ። ስለዚ ጸገማት እንድሕር ደኣ ንፈትሕ ኣለና ኮይና፣ ነፍሲ ወከፍ ዝፈትዎ ክንሓስብ ጥራሕ እዩ ዘለና። ኣብ ዝኾነ መጽሓፍ ኣንቢብኩም፣ Think and Grow፣ ሕሰብ እሞ ክትህብትም ኢኻ። ወዲ ሃብታም ወዲ ድኻ፣ The Richest Man in Babylon፣ እቲ ባቢሎናዊ ሰብኣይ፣ ናይ ብራያን ትሬሲ ብዙሓት መጻሕፍቲ ይትርጎሙ ኣለዉ። ኩሎም ዘምጽዎም ፕሪንሲፕል ኣለዉ። ስራሕ እሞ ክትህብትም ኢኻ ኣይኮነን ዘሎ። ሕሰብ እሞ ክትህብትም ኢኻ። ኣብ ርእስኻ ቅረጾም እሞ ክትረኽቦም ኢኻ እዩ ዝብል። ወላ መጽሓፍ ቅዱስ ከምኡ እዩ ዝብል። ስለዚ ክንዛረብ ኢና። ኦኬ፣ መባእታዊ ሕግታት ገንዘብን መሰረታዊ ህንጸት ቁጠባን እዩ ዝብል። ኣብታ ዶሪሰስ ብዛዕባ ባቢሎን ናይ ጥንቲ ከተማ ትፈልጡ ኢኹም። እታ ጥንታዊት ከተማ፣ እታ ዝሃብተመት ከተማ ተባሂላ እያ ትፍለጥ። እታ ከተማ ሃብቲ ስለ ዝነበራ ኣይኮናን። እቶም ሰባት ግን ፕሮዳክቲቭ ነይሮም። እቶም ሰባት ውጽኢታውያን ነይሮም። ስለዚ ንሕና ድማ ካብ ሜረት ነቲ ባይታ ነቲ ገለ ዘማርር የብልና። ኣተሓሳስባና ግን እንታይ ክኸውን ኣለዎ? ፕሮዳክቲቭ ክኸውን ኣለዎ፣ ውጽኢታዊ ክኸውን ኣለዎ። ስለዚ ክንሓስብ ኣለና። እንድሕር ደኣ ሓሲብና ክንህብትም ኢና ማለት እዩ። ኣብኡ እንታይ እዩ ዝብል? እታ መጽሓፍ ብ1926 ዝተጻሕፈት፣ ሕጊ ገንዘብ ልክዕ ከም ሕጊ ስሕበት ምድሪ እዩ ዝብል። ብፍጹም ኣይለዋወጥን እዩ። ስሕበት ምድሪ ከመይ ይሰርሕ እንድሕር ደኣ ፈሊጥናዮ፣ ክሳብ ሎሚ ኣይተለወጠን ዘሎ። ሕጊ ገንዘብ እውን ልክዕ ከምኡ እዩ፣ ኣይልወጥን እዩ። ስለዚ እንታይ ኢልና ዓንተዎ? መሰረታዊ ነገር ክህልወና ኣለዎ። ንገንዘብ እንድሕር ደኣ ንሰርሕ ኣለና፣ መሰረታዊ ነገር ብዛዕባኡ ከዓ ክህልወና ኣለዎ። ካልኣይ ከዓ ስልጣነ ክህልወና ኣለዎ። 6 ወርሒ፣ 5 ወርሒ፣ 4 ወርሒ ንረኽቦ ማለት እዩ። ኣብ ዓለምና ካብ ዝሃብተሙ ሰብኣይ ሓንቲ ምኽሪ ኣለቶ፣ ከይትርስዕዋ። ሕጊ ቁጽሪ 1 ይብል፣ ብፍጹም ገንዘብ ኣይተጥፍእ። ሕጊ ቁጽሪ 2፣ ንሕጊ ቁጽሪ 1 ኣይትረስዓዮ፣ ዋረን ባፈት። ስለዚ ገንዘብ ኣይተጥፍእ፣ ንቁጽሪ 1 ኸኣ ኣይትረስዓያ። ኣነ ዝፈትዋ ግን እንታይ እያ ትብል? ብፍጹም፣ ብፍጹም ካብቲ ተእትዎ ንላዕሊ ገንዘብ ኣይተጥፍእ። ንኣብነት 2000 ተእቱ ተኾንካ ናይ 2500 ክትሕሽሽ የብልካ። እቶም ወጻኢታትካ ትሕቲ 2000 ክትገብሮም ኣለካ። ናይ ተስላ ምግዛእ የድልየካን እዩ፣ ካምሪ ምግዛእ የድልየካን እዩ፣ ሃይብሪድ ምግዛእ የድልየካን እዩ። ስራሕ ክትከይድ ደሊኻ ናይ 3000 መኪና ክትገዝእ ትኽእል። ናይ 400 መኪና ክትገዝእ ትኽእል ኢኻ። ምኽንያቱ እቶም መጋየጺ ዘይኮኑ ዘድልዩኻ እቶም ኣገደስቲ ዝበሃሉ ነገራት። ኣነ ናተይ ናብራ እምበር ናይ ካልእ ናብራ ኣይነብርን። ካልእ ገዛ ከም ካልእ ናብራ ክነብር እኽእል። ስለዚ ብፍጹም ካብቶም ነእትዎም ንላዕሊ ከውጽእ እዘን ሕጊ እዚአን ከይትርስዑ። ንምንታይ ኢና መሰረታዊ ሕግታት ገንዘብ ክነጽንዕ ዘለና? ልክዕ ከምቲ መሃንዲስ ክኸውን ዝደሊ ምህንድስና ዘጽንዕ፣ ሃብቲ ዝደሊ ሰብ ድማ ገንዘብ ከጽንዕ ኣለዎ። ነርስ ተጽንዕ እኮ ነርሲንግ ንኽትከውን እዩ። ኢንጂነር ተጽንዕ ኢንጂነሪንግ ንኽትከውን እዩ። ገንዘብ ተጽንዕ ድማ ገንዘብ ንኽህልወካ እዩ። ዘየጽናዕካዮ ነገር ኣይትረኽቦን ኢኻ። ስለዚ ክተጽንዖ ኣለካ እዩ። ነርሲንግ ኮንካ ሃብታም ክትከውን ትኽእለሉ መንገዲ ክህሉ ይኽእል እዩ። ምኽንያቱ ናይ ቢዝነስ መጻሕፍቲ እንድሕር ደኣ ኣንቢብካ፣ ኣተሓሳስባኻ ብቢዝነስ ዝተቓነየ እንድሕር ደኣ ኮይኑ፣ ነቲ ዝተማሃርካዮ ናብ ናትካ ሲስተም እንድሕር ደኣ ቀይርካዮ። ግን ብዛዕባ ገንዘብ ክትፈልጥ ኣለካ። እቲ ገንዘብ ምስ ኣምጻእካዮ ከመይ ይመሓደር? It's not ክንደይ ገንዘብ ኣምጺእካ ኣይኮነን፣ ክንደይ ዓቂብካ እዩ። ሓደ ጽቡቕ ዜና፣ ምናልባት ሕጂ ኣብ ጅባና ብዙሕ ዘይብልና ክኸውን ይኽእል እዩ። ኣብ ዓለምና ካብ ዘለዉ ሚልዮነርስ 75% ናቶምን ናይ ሰበይቶምን ተደሚሩ 100,000 ኣይእትዉን እዮም። እታ እንኮ ዝገብርዋ ምስጢር፣ ሚልዮነራት እዮም ግን፣ እታ ዝገብርዋ ግን ናቶምን ናይ ሰበይቶም ገንዘብ ምስ ተቐበልዎ ካብ 20% ክሳብ 30% ሴቭ ይገብሩ እዮም ዓመታዊ። እንተ ቁጠር ኢልና ነይርና፣ 10 ቅርሺ ንመዓልቲ ብዙሕ ለውጢ ኣለዋ፣ ክንሪኣ ኢና ማለት እዩ። ከም ተወሳኺ እውን ንሃብቲ ዘለና ኣረዳድኣ፣ ዝመጸናሉ ጎደና ብዛዕባ ሃብቲ ጽቡቕ ኣይኮነን። ንዓይ ክንደይ ግዜ እዩ ወሲዱለይ። ምኽንያቱ ብዛዕባ ሃብቲ ከዛርቦም ዝኸድኩ ሰባት፣ ኖ፣ ሃብታም ካብ ሃብታም መንግስተ ሰማይ ዝኣቲ ገመል ብዓይኒ መርፍእ ክሓልፍ ይኽእል ኢሎም። ፍቕሪ ገንዘብ ስርኩ፣ ሶሪ፣ ገንዘብ ስር ኩሉ ሓጢኣት እዩ ኢሎም። ግን መጽሓፍ ቅዱስ ከምኡ ኣይኮነን ዝብል። ኣብ ወንጌል ሉቃስ ኣለኩም፣ ኣብ ቀዳማይ ቆሮንቶስ ኣሎ። ምናልባት ግዜ ስለ ዘለትና እምበር ኣብ ሞባይል ኣዳልየ ነይረ። ስለዚ ክተንብብዎን ዝደሊ ግን ኣሎ። መጽሓፍ ቅዱስ ብዛዕባ ገንዘብ እንታይ ይብል ተልኩም ልዕሊ 50 ጥቕስታት ክመጸኩም እዩ። ግን ወንጌል ሉቃስ ምዕራፍ 16:13፣ ቀዳማይ ጢሞቴዎስ 4:10፣ ምሳሌ 20:13፣ ምሳሌ 19:5፣ ሉቃስ 14:20። ብዛዕባ ገንዘብ ዘለና ኣረዳድኣ ቶታሊ ዝቐየሮ እዚአን እዩ። ንኽልተ ጎይታ ክትግዛእ ኣይትኽእልን ኢኻ እዩ ዝብል። እወ፣ እቲ ገንዘብ ኣበይ ኮንካ ኣምጺኻዮ? ገንዘብ ምምጻእካ ፈጣሪ ይጸልእን። እቲ ገንዘብ ኣበይ ኮንካ ኣምጺኻዮ እዩ። ጸገማት ፈቲሕካ፣ ዓሚጽካ፣ ሰሪቕካ፣ ገዛእ ርእስኻ ሸይጥካ፣ ጉቦ ተቐቢልካ። እሱ ደኣ እሞ ዋላ ንሕና ባዕሎም ፈጣሪ ንሕና ባዕልና ንሪኦ ዘለና ዓመጽ። ስለዚ ጸገም ክትፈትሕ ኣለካ፣ ገንዘብካ ክትረክብ። ሰባት ዝኸፍሉኻ ናይ ኣገልግሎት፣ ናይቲ ተገልግሎ ኢኻ ትወሃብ። ስራሐይ ሰብ፣ ስራሐይ ኣብ ካናዳ ምስ ፊልሞን ዝበሃል ኣለዉ፣ ናተይ ፋይናንሻል ኮች። ስራሕና ንሰባት ምግልጋል እዩ። ገንዘቦም ከመይ ከመሓድሩ ኣለዎም። ስለዚ ንሕና ናይቲ ዘገልገልናዮ ናይ ሰባት ጸገሞም ምስ ፈታሕናሎም ኢና ገንዘብና። ስለዚ ጸገማት ክትፈትሕ ተጀሚርካ ገንዘብካ ናባኻ ክመጽእ እዩ። ስራሕ ክቖጽሩኻ ከለዉ እውን እኮ ናቶም ጸገም ስለ ተቃልል። ስለዚ እንታይ ኢኻ ክትገብር ትኽእል? ነታ ዘለትካ ጸገማት ክትሓልፍ። ክትቅምቅም ከለኻ ጸገም ስለ ትፈትሕ ኢኻ ገንዘብ ትረክብ። ክትምሽጥ ከለኻ ከኣ ከምኡ። ስለዚ ብዛዕባ ሃብቲ ዘለና ኣረዳድኣ፣ ንሃብቲ ንደልዮ፣ ግን ድማ ኣብ ውሽጥና ዘሎ ከኣ፣ "እባ፣ ሃብታም እኮ ጠማዓት እዮም፣ ሃብታማት እኮ ድቃስ እኮ" ኣበይ ጥዒምካዮ? ደሓር ፍቕሪ ገንዘብ፣ ገንዘብ ኣይኮነን ሱር ኩሉ ሓጢኣት ዝብል። ፍቕሪ ገንዘብ ሱር ኩሉ ሓጢኣት እዩ ዝብል። እስከ ንሕሰቦ እንዶ፣ ሰባት ዝብድሉ ዘለዉ ስእነት ገንዘብ ስለ ዘለዎም እምበር ካልእ ኣይኮነን። ስለዚ ስእነት ገንዘብ ምህላው ኣብ ሓደጋ ትወድቃ እዩ። ገንዘብ ምህላው ከኣ ካብ ምስራቕ እናትፈልካ እዩ። ስለዚ ከምዚ እቲ ኣብ ውሽጥና ዘሎ እምነት ምስቲ ድሌታትና ክኸውን ኣለዎ። ድሕሪ ንሃብቲ ብውሽጥኻ ዘይትደልዮ ኮንካ ትድለዩ። ኣይትስራሕ በቃ። ንምንታይ ትሰርሕ ኣለኻ 24 ሰዓት? ስለዚ ብዛዕባ ገንዘብ ዘለና ኣረዳድኣ ክቕየር ኣለዎ። ኣብ ጥንታዊ ዓለም ባቢሎን እታ ዝሃብተመት ከተማ እያ። ምኽንያቱ እቶም ህዝቢ ኣፍረይቲ ውጽኢታውያን ስለ ዝነበሩ። ንሕና ድማ ብውልቂ ይኹን ብሃገር ውጽኢታውያን ክንከውን ወይ ድማ ኣድማዕቲ ክንከውን እንድሕር ደኣ ኮይና ኣብ ገዛእ ርእስና ወፍሪ ክንገብር ኣለና እዩ። እቲ ዝበለጸ ወፍሪ ንዓና ዋላ ዲቪደንድ ክኸፍለና ዝኽእል ወይ ድማ ሒዙልና ክመጽእ ዝኽእል ካብ 200 ኢልኩም ኣብ ዘይትፈልጥዎ ነገር ተወፍሩ፣ እተን 200 ኢልኩም ብዛዕባ እቲ ክተውፍርዎ ዘለኹም ነገር መጽናዕቲ ግበሩ። ብዛዕባ ቢትኮይን ኣፍልጦ ዝደሊ ሳሙኤል ዑቕባይ ዝበሃል ኣሎ። ካብ ዝፈልጦ ብዛዕባ ስቶክ ማርኬት ኣፍልጦ ዝደሊ ማእከለ ብርሃኑ ዝበሃል ኣሎ። እዛ ንፈልጥ ኣብ ትግርኛ፣ ኣብ ካልእ ቃል ክትፈልጡ ትኽእሉ ኢኹም። ስለዚ ድሌትና እቲ ንኸዶ ዘለና ሃብቲ ንዓኻ እንታይ ማለት እዩ? ትርጉሙ ዘይትፈልጦ ነገር ክትረኽቦ ኣይትኽእልን ኢኻ። ስለዚ ትርጉም ሃብቲ ንዓኻ እንታይ እዩ? እሱ ክንምለስ ኣለዎ። ካብ ኩሉ ክንፈልጦ ዘለና ኸኣ ገንዘብ ዓሌታዊ ኣይኮነን። ተፈቲሕካ ጸገም መጻካ፣ ኣይፈታሕካን ከኣ ገድፈካ። ስለዚ ምስ ዓሌት ወላ ሓደ ዝተኣሳሰረ የብሉን ገንዘብ። ኩሉ ኣብ ኣተሓሳስባና እዩ ዝምርኮስ። ቁጽሪ ሓደ፣ ብዛዕባ ገንዘብ ክንሓስብ ከለና ክመጽእ ዘለዎ፣ ክንደይ ገንዘብ ኢኻ ትደሊ? ክትበጽሖ ትደሊ ነገር ተዘየለ ምብጋስ ኣየድልየካን፣ ዘለኻዮ ኮፍ በል። ግን ክንደይ ገንዘብ ኢኻ ትደሊ? 1 ሚልዮን፣ 3 ሚልዮን፣ 4 ሚልዮን፣ 500 ሽሕ፣ 200 ሽሕ። ከም ዝደለኻዮ ነገር እዳ ጽሒፍካዮ ሓደ መዓልቲ ክትረኽቦ። ካልኣይ፣ ስለምንታይ ትደሊ ኣለኻ ነቲ ገንዘብ? ኣብነት፣ ሓዋላ 500 ንወርሒ ትሰድድ ተኾንካ፣ ሓዋላ ስለ ትሰድ ኣይኮንካን ድኻ ኮንካ፣ ሓዋላ ስለ ትሰድ ኣይኮንኩን ድኻ ኮይነ። ተራ 500 እንድሕር ሰድ ኮይነ፣ 3000 እቱ ተነይረ ንወርሒ ወይ 500 እቱ እንተነይረ፣ እንታይ ክገብር ዘለኒ? ከመይ ገይረ ሽሕ እቱ እየ ክሓስብ ዘለኒ? እቶም ኩሎም ግን ነማርሮም ጥራይ። ስለምንታይ ትደልዮ ኣለኻ? ስድራይ ክሕብረሎም ስለ ዝደለኒ። ስለምንታይ ስድራኻ ትሕብረሎም ኣለኻ? የድልዮም ብህይወት ክነብሩ ስለ ዘለዉ። ስለምንታይ ሚልዮነር ክትከውን ትደሊ ኣለኻ? ሌጋሲ ክገድፍ ስለ ዘለኒ። ደቀይ ከምዚ ከማይ ክሳቐዩ ስለ ዘይብሎም። ዝብለ ማለት እዩ። ምምራር ኣቋርጽ። ብኸመይ ኢኻ ክትረኽቦ ትደሊ? እዛ ብኸመይ ኢኻ ትጽንዓና? መን? መን ከብጽሓካ ይኽእል? መን ከብጽሓካ ተረኺብካ ብኸመይ ከም ትረኽቦ ፍሉጥ እዩ። መዓስ ኢኻ ክትደልዮ? ኣጻብዕትና እዘን ሰለስተ ትርእይወን ኣለኹም። እታ ሓንቲ ሓጻር እያ፣ እታ ሓንቲ ንውሕ ዝበለት፣ እታ ሓንቲ ኸኣ ነዋሕ። ኣብ ህይወትና ናይ 2 ዓመት፣ ናይ 3 ዓመት፣ ናይ 10 ዓመት ፕላን ክህልወና ኣለዎ። ዝበዝሐ ሰብ ብዛዕባ ጥሮታ ኣዕሊልካዮ እንታይ ዝብለካ? ጥሮታ ገና 65 ኣለካ። ጽባሕ ክትወጽእ ትኽእል ኢኻ ተሰሪሕካ። እንታይ እዩ? ከምዚኣ ጌርና ፕላን ክነውጽእ ኣለና። ንብዙሕ ግዜ ከም ንጸንሕ ኣሚንና ኢና መደብ ነውጽእ። ንሓጺር ግዜ፣ ንሕማቕ መዓልቲ ከኣኒ እንታይ ንኸውን? ንዳሎ ማለት ኣለና። ክትርድኦ ዘለካ ብዛዕባ ቁጠባዊ ሓርነት ናትካ ወላ ሓደ ዘዕርዮን ዘገድሶን የለን። እንትርፎ ንስኻ። ናትካ ሓላፍነት እዩ። መንግስትኻ፣ ወለድኻ፣ ገለ ዝበሃል የለን። ናትካ ሓላፍነት ብዛዕባ ቁጠባዊ ሓርነት ናትካ ትሓትት የለን። ቁጠባዊ ሓርነት ከኣ ርሑቕ ኣይኮነን፣ ግን ቀዳምነት ክትህቦ ኣለካ እዩ። ወላ ሓደ ነገር ባዕልኻ ፊክስ ተዘይጌርካዮ ወላ ሓደ ክዕርየልካ ዝኽእል የለን። ክርስቲያኖ ሮናልዶ ሓንቲ በሃል ኣለቶ ተዘይተጋግየ። ኣብ ሓደ ስድራ ቤት እዩ ነቲ ናይ ድኽነት ሰንሰለት ዝበትኩ ሓደ ሰብ ኣሎ ይብሉ። መን ይፈልጥ ንስኻ ትኸውን፣ ንስኺ ትኸውን። ስለዚ ኣብቲ ኣብ ገዛይ ዘሎ ሰንሰለት ናይ ድኽነት እንተ ኣሎ ኮይኑ እቲ ዝበትኮ መን እዩ ማለት እዩ? ንስኻ ክትከውን ትኽእል ኢኻ፣ ንስኻ ክትከውን ትኽእል ኢኻ። ስለዚ ብዛዕባ ቁጠባዊ ሓርነት ክንደይ ትደሊ፣ መዓስ ትደልዮ፣ መን ከብጽሓካ ይኽእል፣ ስለምንታይ ትደልዮ፣ እዚ ወሳኒ እዩ። ሕጂ እሞ ስለምንታይ ንደልዮ ናትና ሚልዮን ሪዝን ክንጽሕፍ ንኽእል ኢና፣ 10 ጥራሕ ኣይኮነን። ልክዕ ከምቲ ገዛ ክትህነጽ እንከላ ብመሰረት እንጅምር፣ ኣብ ቁጠባዊ ህንጸት ገዛና ድማ ካብ መሰረት ክንጅምር ኣሎና። ኣብ ዝኾነ ቦታ ገዛ ክትሃንጽ ትኽእል ኢኻ፣ ግን ድማ ኣብ ሑጻ እንተ ሰሪሕካዮ እፈርስ እዩ ማለት እዩ። ብኸምኡ እኳ እዩ ሓረስታይ እንታይ ዝደሊ? ባይታ ዝደሊ ክዘርእ ከሎ። ስለዚ ገዛ ክንሃንጽ እንከለና እዚኣ እዛ ዓዲ ኣብ ልዕሊ ማይ ኢኹም ዘለኹም መስለኒ። ስለዚ ህንጻ ንላዕሊ ትሃንጹን ኢኹም። ምኽንያቱ ክብደት ሚዛን ክህልዎ እዩ። ሓደ መዓልቲ ካብ ክሰብር ማለት እዩ። ስለዚ ኣብ ቁጠባዊ ሓርነት ገዛ ጥራሕ ኣይኮንካን ከምኡ ጌርካ ትሃንጾ። ቁጠባዊ ሓርነት ናትካ ካብ ከምኡ ክህነጽ ኣለዎ። ምናልባት ንብል እንተለና ኮይንና ፕሮቴክሽን ዝብል ኣሎ። ላይፍ ኢንሹራንስ ተባሂሉ እዩ ዝፍለጥ። ናይ ኢንሹራንስ ካምፓኒ ብኸመይ ይሰርሕ ኣይፈልጥን እየ ኣብ ዓድኹም። ግን ኢንሹራንስ ማለት ንመኪናኹም ኢንሹራንስ ክትከፍሉላ ከለኹም ገንዘብ ካብ ዝባኹም ዝወጽእ ዘሎ ጌርኩም ከይትሓስብዎ። ናይ 300 መኪና ሒዝካ ተስላ እንድሕር ደኣ ሃሪምካ ክትከፍላ ኣይትኽእልን ኢኻ። ስለዚ ዝኸፍለልካ ትካል ወርሒ እንዳኸፈልካዮ እንታይ ትደሊ? ሓላፍነትካ ትህቦ ኣካል ትደሊ። ስለዚ ምስ ሃረምካያ ተረጋጊእካ ትኸይድ፣ ኣብ ጽርግያ ክትዝውር ከለኻ ተስላ ሃሪመ እንዳበልካ ኣይትሽቁረርን ኢኻ። ሰላም ኣለዎ ምሳኻ። ምኽንያቱ ክኸፍልዋ እዮም ንሶም። 100 ቅርሺ እንዳኸፈልካ ሓላፍነትካ ኢኻ ንዕኦም ትህቦ። ኣብ ላይፍ ኢንሹራንስ ካምፓኒ ከምኡ እዩ። ሓዋላ ትሰድድ ኢኻ፣ ገዛ ኣለካ፣ ሞርጌጅ ኣቲኻ ኣለኻ፣ መኪና ኣለትካ፣ ቆልዑ ኣለዉኻ፣ ሓላፍነት ኣለካ። ስለዚ ላይፍ ተጻሒፋ ኣብ ኢንግሊሽ ኢፍ ዝብል ኣሎ ማእኸል። ንስኻ ተሓሚምካ እንተ ሞይትካ ዲስኤብል ተኾንካ እታ ገዛ መን እያ ኣልያ? ንስኻ ገንዘብ ተምጽእ ኔርካ ዓዊርካ ኣለኻ ማለት እዩ። ስለዚ ዝበዝሕ ሰብ ላይፍ ኢንሹራንስ ክሓስብ ከሎ እንታይ እዩ ዝመስሎ? ዋ ወርሒ እንዲ ዝኸይድ ዘሎ ካባይ ክሓምም ደ ከይሓምም ዘይፈልጥ። ንስኻ ደኣ ጽባሕ ከማን ኣለኻ ዲኻ የለኻን ኣይፈለጥካን፣ ግን ስራሕ ትወፍር ኣለኻ። ሓላፍነትካ ግን ፕሮቴክት ክትከላኸሎ ኣለካ እዩ። ኢንካም ናትካ ምስ ጎደለ ድሕር ደኣ እዞም ሰለስተ ነገር ኣጋጢሞም ገዛ ተገዚእኻ ባይ ዘ ወይ መንግስቲ ሰለስተ ነገር ኣለዎ። ሞርጌጅ ገዛ ክበካ ከሎ ንስኻ እንተለኻ ሰሪሕካ ክትከፍሎ ኢኻ። ንስኻ እንድሕር ምኽፋል ስኢንካያ እታ ገዛ ክወስዳ እዩ። ንስኻ እንድሕር እዘን ካብ ክልቲኦም እንተኸሲሩ ከኣ ሓዊ እንተተቓጺልካ ፋየር ኢንሹራንስ ኣሎ። ናይ ሓዊ ኢንሹራንስ እንተዘይገዚእኻ እታ ገዛ መፍትሒ ኣይረክቡኻን እዮም። ስለዚ ንገዛኻ ኸ ስለዚ ዝኾነ ነገር ብዘጋጥም ሕጂ ንምንታይ ኢና ጎፋንድሚ ንኸፍት? ሬሳና ስደዱ ምሽ ንኸፍት ኢና ገንዘብ ነዋጽእ ኢና ላይፍ ኢንሹራንስ ስለ ዘይብልና እዩ። ምኽንያቱ ፋነራል ኮንሲየርጅ ዝብል ኣለዎ። ክሳብ 25 ሽሕ ጥራይ ብ20 ቅርሺ ብ15 ቅርሺ ክትገዝኦ ትኽእል ኢኻ። ናታ ህይወት ኩሉ ሰብ ሃብታም ክኸውን ይደሊ። ግን ድማ ሕማማት ክደም ደት ማኔጅመንት እዩ። ግዜ እንተሂቦምኒ ደሓር ኣብ መወዳእታ ዕዳኻ ከመይ ጌርካ ትቕንስ፣ ኣይናይ ቀዳምነት ክኽፍል ኣለዎ ኣብ ካልእ ከርእየኩም እየ። ዕዳ እንተለካ ኮይኑ ማኔጅ ክትገብሮ ኣለካ። ኢመርጀንሲ ፋንድ ማለት ንሓደጋ ግዜ ዝኸውን ገንዘብ እዩ። ስራሕ ክትስጎግ ትኽእል፣ መኪና ምዕራይ ክድልያ እዩ። ስለዚ ክድልየካ ኣለዎ። ብዘይካ እታ ትጥቀመላ ኣካውንት ኣብ ካልእ ኣካውንት ዝተቐመጠ ነገር ክህልወካ ኣለዎ። ስለዚ ካብ 3 ወርሒ ክሳብ 6 ወርሒ ዝኸውን ዝበዝሕ ሓላፍነት ማለት ባይ ዘ ወይ ንገዛና ሓዋላ ምስዳድ እዩ ዝመስለና። ብወለደይ ይሕብሩኒ ንገዝኡ ስለ ዝኣሊ። ብዙሕ ግዜ ጀግና ናይ ናብራ ኢኻ ዝብሎ ከምኡ እየ። ግን ሓዋላ ምስዳድ ሓላፍነት ኣይኮነን። ፓርቲ ናይ ሓላፍነት፣ ኣካል ናይ ሓላፍነት እዩ። ምኽንያቱ ሓዋላ ክሰድድ ተኾንካ ገዛ ናትካ ብጽቡቕ ዝተሃንጸ ክኸውን ኣለዎ። ምኽንያቱ እታ 200 ናትካ ንስኻ እንተዘየለኻ የላን። ስለዚ ንስኻ ክትህሉ ኣለካ 200 ክትሰድድ ተኾንካ። ስለዚ ውሑስ ዝኾነ ኣብ ጥዕናና፣ ኣብ ናብራና፣ ኣብ ኩሉ ነገር ውሕስነት ክህልወና ኣለዎ። ንሕና ካብቲ 200 ናትና ንሕና ንበልጽ። ንሕና እንተለና እቲ 200 ስለ ዝኸይድ። ንሕና እንተዘየለና ግን የለን። ኣብ ጎደና ምስ ወጻና 200 የለን። ኢንቨስትመንት ማለት ወፍሪ እዩ። ወፍሪ ግን ፕሮቴክሽን ምስ ሃለወካ፣ ዕዳኻ ምስ ኣመዓራረኻዮ፣ ካብ 3 ወርሒ 6 ወርሒ ዝኸውን ምስ ገበርካ ሽዑ እንታይ ትገብር? ገንዘብካ ከተውፍር ትኽእል ኢኻ ማለት እዩ። እታ ገዛና ልክዕ ብኸምዚ ክንሃንጻ ኣለና። ዝበዝሐ ሰብ ብግምጣል እዩ ዝሃንጻ። ባይ ዘ ወይ ኢንቨስትመንት ገምጥልዋ፣ ወላ እቲ ተሰሪዕሉ ዘሎ እዚ ዓብዩ ብመሰረት ሕዞ እዩ። እቲ ሓደ ግን ሓላፍነት እናዕበየ እዩ ዝመጽእ። ተገምጢልኩማ ገንዘብ ምስ ሓዘ ገዛ እዩ ዝገዝእ ሰብ፣ ወይ ተስላ ገዝእ ኢንቨስትመንት እዩ ዝወስዶ። ሽዑ ናበይ ይኸይድ? ናብተን 3 ወርሒ ገለ ዝቆጠበን ናበን እዩ ዝኸይድ? ንሰን ምስ ተወድኣ ናብ ዕዳ እዩ ዝኣቱ። እንዳዓበየት ትኸይድ ኣላ ሕጂ። ጭንቀት እናመጹ መጹ ኣለዉ። ሽዑ ግዜ እንዳኸደ ክኸይድ ከሎ ፕሮቴክሽን ይብለኒ። ላይፍ ኢንሹራንስ ከኣ ንስኻ እንዳዓበኻ ክትከይድ ከለኻ ናብ ሞት እንዳቐረብካ ትኸይድ ኣለኻ ኢሎም እዮም ዝሓስቡ። ስለዚ ክመውት ኢኻ ዋጋኻ ክኸፍለካ ኢሎም ይሓስቡ። ዋጋ ክኸፍለካ። ንደቅኻ ኣብ ዕዳ ገዲፍካዮም ትኸይድ። ብዙሓት ሰባት ብኸምኡ ገንዘቦም ስለ ዝሕደግ፣ ገንዘቦም ስለ ዝሕደግ። ብዙሕ ሰብ ናይ ሃብቲ ፎርሙላ፣ ማይ ላይፍ ሳልሳይ ዓመት ነይረ ባዮሎጂ፣ ብዛዕባ ሃብቲ ፎርሙላ ዝበሃል ተማሂረ ኣይፈልጥን እየ። ኣብዚኣ ዘላ ናይ ሃብቲ ፎርሙላ ክርእየኩም እየ ብሕጽር ዝበለ። ገንዘብ ከመይ ይሰርሕ? Understanding how money work. Money doesn't grow on trees, you must work for it. If you want to build wealth, there is a formula to build it. ሓንቲ ፎርሙላ ኣላ ብሕጽር ዝበለ፣ ምስ ግዜ ስለ ዝኸይድ ዘለኹ እንዳሕጸርኩ ክኸይድ እየ። ገንዘብ ክህልወካ ኣለዎ። ገንዘብ ተዘይብልካ መቸም ንዓይ 300 ንወርሒ እናምጻኹ ኣብ 2 ዓመት ሚልዮነር ክኸውን እየ እብለኩም እየ። ክመጣጠን ኣለዎ። ስለዚ ገንዘብ ክህልወኒ ኣለዎ። ንገንዘበይ ግዜ ክህቦ ኣለኒ። ምኽንያቱ ዳንኤል ኣብዚ ዘለዎ ደረጃ ንምብጻሕ 20ን ገለን ዓመት ወሲዱለይ። ገንዘበይ ክዓቢ ከኣ ግዜ የድልዮ እዩ። ወለድ ወይ ድማ ረብሓ ብኽንደይ ፐርሰንት እየ ወለድ ዝረክብ ዘለኹ? ገንዘብ ክትልቃሕ ከለኻ ባንኪ ገንዘብ ምዕቋር እዩ ስርሖም። እዚ ገንዘብ ንዕኦም ገንዘብካ ክትቦም ከለኻ ንዕኦም ዕዳ እዩ። ምኽንያቱ ካባኻ ተለቂሖም ዝረብሑ 10 ገይሮም ከለቅሕዎ መሰል ኣለዎም። ስለዚ ክንደይ ወለድ ትረክብ ክተጽንዕ ኣለካ። ፋይናንሻል ኣድቫይዘር ክኾን እየ። ዝቕባበ ኣብ ካናዳ ዝቕባበ ማለት ሳይለንት ኪለር ይብልዎ፣ ኢንፍሌሽን ተባሂሉ ይፍለጥ ብእንግሊሽ። ሕጂ ናይ ዓሚ 100 ቅርሺ፣ 100 ዶላር ኣብ ካናዳ ሎሚ ዓመት ተዘይተጋግየ 93 ቅርሺ ነጥቢ ገለ በለ ኣላ። ናይ ምግዛእ ተኽእሎኣ። ምኽንያቱ ኣብቲ ሃገር እንታይ ኮይኑ እቲ ተውጽኦ ዝነበረት፣ እቲ ትሰዶ ዝነበረት ጎዲሉ ገንዘብ ብብዝሒ ተሓቲሙ ማለት እዩ። ስለዚ ዝቕባበ ኮይኑ ናይ ሎሚ ዓመት 100 ቅርሺ ዘላ ናይ ምግዛእ ተኽእሎኣ ግን ኣብ 93። ስለዚ መረጽካ ኣሎ። ሃብቲ ብምንታይ ኢና ንረክብ ተኢልኩምኒ? ገንዘብ ነምጽእ፣ ግዜ ንህቦ፣ እቲ ወለታ ማይናስ ኣሊና ፕላስ ነምጽእ። ኣትሊስት ካብ 4% ንላዕሊ ገንዘብና ምስ ወፈርናዮ ሒዝና ክመጽእ ዝኽእል ክህልወና ኣለዎ። ንዝቕባበ በታ ናይ ወለድ ጌርና ኢና ክንቆጻጸሮ ንኽእል። ቀረጽ ከኣ ክነጉድል ንኽእል ኢና ማለት እዩ። ሃብቲ እተኻዕብተሉ ሜላ ብዙሓት ሰባት፣ ብዙሓት መጻሕፍቲ ኣንቢብኩም ክትከውን ትኽእሉ። ኣርባዕተ ኣለዋ፣ ብቕልል ዝበላ ፕሪንስፕል ኢልና ኔርና ዓንተቦ። ኣቐዲምካ ገዛእ ርእስኻ ትኸፍል። ንሰዓት 15 ቅርሺ ትኽፈል። ኣብ ወርሒ 20 መዓልቲ ትሰርሕ። ኣብ መዓልቲ ኸኣ 8 ሰዓት ትሰርሕ እንተኢልና፣ ኢና ንገብር ዘለና። እተን 7 ሰዓት ሓወላ ንስደደን፣ ንሓሽሸን፣ ንብላዓየን፣ እታ 15 ቅርሺ ሴቭ ክትከውን ኣለዋ ንመጻኢኻ። ልክዕ ከምቲ ክራይ ገዛ ንኸፍል። ክራይ ገዛ ንኸፍል፣ ናይ ቴሌፎን ንኸፍል፣ እንታይ ስለ ዝኾንና ኢና? ተዘይከፊልና ክንስጎግ ስለ ዝኾንና ኢና። ንመጻኢና እንተዘይወፊርና ኸኣ ንህይወት ባዕላ ስለ ትሰጎና ኢና ኢንቨስት ንገብር። ካብቲ ዋና ገዛ ክራይ ይሰጎካ፣ ኣብቲ ኸኣ ህይወት ባዕላ ትሰጎካ። ስለዚ 15 ቅርሺ ንሰዓት ትኽፈል ተኾይንካ፣ እተን 7 ሰዓት ሓውረለን ደስ ዝበለካ ግበረን። እታ 15 ቅርሺ ግን ሴቭ ግበራ። ኣብ ወርሒ 300 እያ ትመጽእ። ኣብ 30 ዓመት ክንደይ ከም ትመጽእ ከርእየካ እየ። ካልኣይቲ ትደልዮም ነገራት ግዛእ። ሶሪ፣ ዘገድሱኻ ነገራት፣ ኣብዚ ተጋግየ ኣለኹ ጽሕፈት። ዘገድሱኻ ነገራት ጥራሕ ክትገዝእ ኣለካ። ክንደይ ነገራት፣ ገንዘብ ሎሚ ኣብ ፕላስቲክ ስለ ዝኾነ ስቕ ኢልካ ኢኻ ታፕ ትገብር፣ ዝረኣኻዮ ኢኻ ትገዝእ። ምኽንያቱ ተስተማቕሮን ኢኻ፣ ካሽ ተኾይኑ ርድርድ እናበልካ ኢኻ ትኸፍል። ድሕሪ ናይ ከምኡ ሽግር ኣለካ ኮይኑ ገንዘብ ክተውፅእ ኣለካ እዩ። ወርሓዊ ባጀት ክሰርዕ ኣለካ፣ እሱ ጭንቀት ከምፃልካ ይኽእል ይኸውን። እዚ ለመጥቅያው ግን ክትለምዶ ኣለካ። ፕላስ ገንዘብ ኣብ ፕላስቲክ እዩ ዘሎ፣ ስለዚ ተስተማቕሮ ስቕ ኢልካ ኢኻ ትገዝእ። ክንደይ ጫማ ኣለዎ ዘይትለብስዎ ኣብ ገዛኹም? ክንደይ ብሩር ኣሎ ክሳድኩም ትገዝእዎ? ክንደይ ጃኬት ኣለኩም ለቢስኩምዎ ዘይትፈልጡ? መኪና ክተብጽሓኩም ትኽእል ናይ 200 ክንሳ ናይ 20ን ገለን ሽሕ ዘለኩም ክንደይ እዮም? ሞባይል ኣብ ኢድኩም ከለትኩም ሰዓት ዘለኩም ክንደይ እዮም? ሰዓት ኣገዳሲት ኣይኮነት፣ ሞባይል ኣገዳሲት። ምኽንያቱ ኣብ ሰዓትካ ክትርኢ ስለ ትኽእል ማለት እዩ። ራብዐይቲ ንእሽቶ ብምቁጣብ ዓቢ ለውጢ ክመጽእ ይኽእል እዩ። Small change, big money። ነዚ 10፣ ንኣብነት 15 ንሰዓት ዝበልናያ ብ8% እንድሕር ደኣ ረብሓ ወይ ድማ ወለድ ረኺብኩምላ፣ ኣብ 30 ዓመት 447 እያ ትመጽእ። ንስኻን ሰበይትኻን ትሰርሑ እንድሕር ኾንኩም፣ 600 ንወርሒ 15 ቅርሺ ንሰዓት ተሴቭ ጌርኩም ከኣ 894 ሽሕ። ኣብዚ ዓዲ 30 ዓመት ዝገበሩ ድለዩ 1 ሚልዮን ኣለዎም ዶ ኢልኩም ሕተቱ። ክገብርዎ ስለ ዘይክእሉ ኣይኮነን፣ ክገብርዎ ይኽእሉ እዮም። ስለ ዘይተግበሩ ጥራሕ እዮም። ምኽንያቱ 10 ቅርሺ ሴቭ ክትገብር ንመዓልቲ ቀሊል እዩ፣ ንኸይትገብር ከኣ ቀሊል እዩ። ሕጂ ግን ኣይረኣየካን እዩ። ግዜ እንዳኸደ ክኸይድ ከሎ ግን እንዳተፈላለኻ ኢኻ ትኸይድ። ከምዚኣ ጸብለል እንዳበልካ እንዳወረድካ ማለት እዩ። ነዚ 15 ቅርሺ ካበይ ኢና ንረኽባ ንመዓልቲ ተይልና፣ እታ ሰዓት ሴቭ ተጌርናያ ጽቡቕ። ተዘይኮነ ግን ማይ ትሰቲ ዶ ደገ፣ ኮካ ትሰቲ ዶ፣ ሽጋራ ትስሕብ ዶ፣ ክንደይ መዓልቲ ናይት ክለብ ትኣቱ ወርሒ፣ ክንደይ መዓልቲ ደገ ትበልዕ፣ ገለ ዝብሉ ካብዚኤን ቆሪጽና ክነምጽእ ንኽእል ኢና ማለት እዩ። ኣብ ቁጠባ በዚኣ ገይረ ሓሳበይ ክዓጹ እየ፣ በዚኣ ናብታ ብላክ ቦርድ ማለት እዩ። I guess power of compound interest ዝበሃል ይረኣየኩም ኣሎ። ኣብ ፋይናንስ እዚኣ ኮምፓውንድ ኢንተረስት ትበሃል ብኣልበርት ኣንስታይን ዝተረኽበት እያ። ብዓድኹም ኣብ ጉግል ኣልበርት ኣንስታይን ፎርሙላ ኢልኩም ተረኺብኩማ ክትመፅልኩም ትኽእል እያ። ዝኾነ ቤት ትምህርቲ የለን። ኣልበርት ኣንስታይን እታ ዝበለፀት ፎርሙላ ተባሂላ ትፍለጥ ኣብ ገንዘብ፣ ኣብ ቁጠባዊ ዓለም እዛ ፎርሙላ እዚኣ እያ። ኣርባዕተ ሰባት ኣለዉ። እዞም ኣርባዕተ ሰባት ትሪእዎም እንተለኹም ኮንኩም እቲ ሓደ 4% ረኺቡ ኣሎ ወለድ። ገንዘቦም ኢንቨስት ክገብሩ ከይዶም ኩሎም ደቂ 29 ዓመት እዮም ንበል። ያ፣ ደቂ 29 ዓመት እዮም። ስለዚ ኣርባዕተ እዮም። ኣርባዕቲኦም ፍልልዮም ኣብ ገንዘብ ዘለዎም ፍልጠትን ኣረዳድኣን ጥራሕ እዩ። እቲ ሓደ 4% ረብሓ ረኺቡ፣ እቲ ቀዳማይ ዘሎ ክተቐምጥዎ ከለኹም 5,000 እንድሕር ቀሚጥኩም መዓስ ዕፅፊ ይኾነልኩም እያ ትነግረኩም። መዓስ ዕፅፊ ካልእ ወላ ሓደ የብላን። 5,000 ኣለዋኻ መዓስ ዕፅፊ ይኾነልካ። እንታይ ኢኻ ትገብር? ነታ 72 ትወስዳ፣ በታ ሬት ኦፍ ሪተርን፣ በታ ዝተዋህበትካ 2%፣ 4% ትመቕላ፣ ገንዘብካ ክንደይ ይኸውን ትነግረካ ማለት እዩ። ንኣብነት ኩሎም 10,000 ኣቐሚጦም ድሕሪ 65 ዓመት ምስ ኮነ እንታይ ኮይና? ትፍልል ይመጽእ ናይ 600,000 ከባቢ። ስለዚ እንታይ እዩ? ኩሎም 10,000 ኣቐሚጦም ኣለዉ። 10,000 ደቂ 29 ዓመት ከለዉ እዮም። እቲ ሓደ ብ4%፣ 72 ንኣርባዕተ ተመቒልኩሞ 18 ዓመት እዩ ዝመጽእ። ገንዘቡ ኣብ ነፍሲ ወከፍ 18 ዓመት እንታይ እዩ ዝኸውን? ዳብል ይኸውን። ስለዚ ወዲ 65 ዓመት ክኸውን እንከሎ 40,000 ይህልዎ። እቲ ካልኣይ ዘሎ 9% እዩ ረኺቡ። ገንዘቡ ኣብ ነፍሲ ወከፍ 72 ዝተመቕሎ ትሽዓተ ሸሞንተ እዩ። ኣብ ነፍሲ ወከፍ 8 ዓመት ገንዘቡ ዳብል ይኸውን። ስለዚ ኣብ ነፍሲ ወከፍ 8 ዓመት ገንዘቡ ዳብል ይኸውን እንድሕር ደኣ ኮይኑ፣ ወዲ 65 ዓመት፣ ልክዕ ደቂ 29 ኣለዉ፣ ሓደ 40,000 ረኺቡ ኣሎ። እዚ ድማ ክንደይ ረኺቡ ኣሎ ተልኩምኒ? 160,000 ረኺቡ ኣሎ። ሰለስተ ሰባት ኣቐሚጥና ኣለና። እቲ ሳልሳይ ዘሎ ወዲ 29 ዓመት እዩ። 10,000 ከምኦም ኣቐሚጡ፣ ዝረኸቦ ግን 12% እዩ። 12%፣ 72 ብ12 እንድሕር ደኣ መቒልናዮ፣ ክንደይ ዝመጽእ ኣሎ? ነፍሲ ወከፍ መቓሉለይ። ኣለኹም ዶ ምሳይ? 72 ዝተመቕሎ 12። ሽዱሽተ። ኣብ ነፍሲ ወከፍ 6 ዓመት ገንዘቡ ዳብል ይኸውን። ሰለስቲኦም ክመጹ እንከለዉ፣ እቲ በዓል 12 642,000 እዩ ዝረክብ። እቲ በዓል ትሽዓተ 160,000 ይረክብ። እቲ በዓል ኣርባዕተ 40,000 ይረክብ። ናይ 600 ፍልልይ ኣለዎ። እዞም ሰባት እዚኦም ከይዶም ዝተቓጣቐጥዎ ወፍሪ ክገብሩ ከለዉ እምበር ካልእ ወላ ሓደ ዝፈልዮም የብሎም። ስለዚ ገንዘብኩም ክተቐምጡ እንከለኹም ዝቕባበ ከይበልዖ ተሎ ኮይኑ እዚኣ ኣፕላይ ክትገብርዋ ደስ ይብለና። ወላ 100 ቅርሺ ትኹን። ምክንያቱ ገንዘብን ሓጢኣትን እንታይ ኢልና ኢና? ተወሃላላይ እዩ። ስለዚ ከማ ጌርኩም እዛ ፎርሙላ እዚኣ ከይድኩም ኣብ ገዛኹም ፕራክቲስ ግበርዋ። ንዝኾነ ዝሰርሕ ሰብ ከዓ ንገርዎ። ስለዚ እዚኣ the power of compound interest ተባሂላ ትፅዋዕ። ስለዚ ኣነ ወዲኤ ኣለኹ። እዛ ስእሊ ትሪእዋ ኣለኹም፣ ካሽ ፍሎው ኳድራንት ተባሂላ ትፍለጥ። ሮበርት ኪዮሳኪ ዝረኸባ እያ። ብዙሓት መጻሕፍቲ ኣለዉ። እታ ኮንሰፕት ናይ መጻሕፍቲ ብምሉኡ ግን ብዛዕባ ካሽ ፍሎው ኳድራንት እያ። ካብ ለማናይ፣ መወዳእታ ሓሳብ እያ። ካብ ለማናይ ክሳብ እቲ ዝሃብተመ ናይ ዓለምና ኣብዘን ኣርባዕተ ኳድራንት ኢና ንርከብ። ኣብዘን ኣርባዕተ ኳድራንት ንርከብ ክብል ከለኹ በዚ ኢምፕሎይ ማለት ስራሕ ተቖጺርካ ትሰርሕ ማለት እዩ። ሰልፍ ኢምፕሎይድ ማለት ናትካ ስራሕ ኣለካ ማለት እዩ። ቢዝነስ ኦውነር ሲስተም ኣለካ ፈሎው ትገብሮ። ኣብዚኣ እንታይ ኣላ? ኣብታ ናይ መጨረሻ ኢንቨስተር። ሕጂ ሓደ ነገር ክነግረኩም ዝደሊ፣ ኣብቲ ተቖጺርካ ትሰርሕ ተለኻ ንስኻ እንተኸይድካ ገንዘብ ትኽፈል፣ ተዘይከይድካ ገንዘብ የለን። ቁጽሪ ሓደ። ስለዚ ገንዘብ እንታይ ይበሃል? እቲ ዘለካ ግዜ ምስ ገንዘብ ትቕይሮ። ናጽነት ግዜኻ እዩ። ኣብታ ካልኣይቲ እንዳ ባርቤርሾፕ ክህልወካ ይኽእል እዩ። እንዳ መሻጢት ክህልወካ ይኽእል እዩ። ንእሽቶ ስሞል ሬስቶራንት ክትህልወካ ትኽእል እያ። ሰልፍ ኢምፕሎይድ ተባሂልካ ትጽዋዕ። ምኽንያቱ ንስኻ እንተለኻ ገንዘብ ኣሎ። ኣብዚኣ ጽቡቕ ዘላ ባዕልኻ ኢኻ ቦስ፣ ሓላፊ የብልካ። ስለዚ ባዕልኻ ቦስ ኢኻ፣ ግን ግዜኻ ምስ ገንዘብ ኢኻ ትልውጥ። ኦኬ፣ በታ ካልኣይቲ ዘለዉ እንታይ ዝብል ሓደ ምስ ሰባት ኢኻ ትሰርሕ። ኣብዚ ክንደይ ሓሳባት ዘለኩም ሰባት ኣለዉ። ኣብኣ ክዛረብ ስለ ዝደለኹ እየ። ኣብታ ራብዐይቲ ዘላ ገንዘብ ንዓኻ ሰርሓልካ። ሕጂ ኣብ ኢምፕሎይ ተቖጺርና ንሰርሕ ክንከውን ንኽእል ኢና። ናትና ስራሕ ክህልወና ይኽእል። ደስ ዝብል ነገር እዩ። ዘይብሎም ስለ ዘለዉ። ከም ዘይብሎም ቢዝነስ ይደልዩ ይህልዉ ይኾኑ እዮም። ካባና ዝወፅሉ መንገዲ ኣሎ እዩ። ግን ፊዚካሊ ኣብዚ ጸጋም ሳይድ ምህላው ጸገም ዝበሃል የብሉ። ብኣካል ኣብዚ ክንህሉ ንኽእል ኢና። በተሓሳስባና ኣብዚ እንተለና ናብዚ ይሰግርን ኢና። ሕጂ ዝደሊ ዘለኹ በተሓሳስባና፣ ብኣካል ኣብዚ ክንህሉ ንኽእል ኢና። ተቖጺርና ንሰርሕ ንኽእል ኢና። ናትና ቢዝነስ ክህልወና ይኽእል እዩ። ግን 95% ህዝቢ ዓለም ኣብ ሳይድ እዚ ይነብር። 5% ህዝቢ ዓለም ኣብዚ ይነብር። 95% ህዝቢ ዓለም ታክስ በዚ 95% ይኸፍል። ስለዚ ካብ 0 ክሳብ 5% ይኸፍሉ። ናይ ኣማዞን ተሪኢኹም ኣብ 2020 እንተዘይተጋግየ ታክስ ይከፍል። ምክንያቱ ልዕሊ 2 ሚልዮን ሰራሕተኛታት ኣለዉ፣ ንሶም ተሰጊዶም ጠጠው እዩ ዝብል። ኣብዚ 5% ገንዘብ ህዝቢ ዓለም ኣሎ። 95% ህዝቢ ዓለም ካለና ኣብዚ ንጨቃጨቅ ማለት እዩ። ኣብቲ ብዙሕ ሰብ ዘለዎ ኣብኡ ጭቅጭቅ ኣሎ። ካብኡ ከውፃና ዝኽእል ከዓ ንባብ እዩ። ስለዚ ካብዚ ናብዚ ክንሰግር ኣለና። መጨረሻ እዚኦም ቢዝነስ ኦነር ዝበሃሉ ምስ 100 ሰባት ትሰርሕ፣ ካብቶም 100 ሰባት 1% ትቕበል። ስለዚ ካብ ባዕለይ 100% ሰሪሐ 100% ዝቕበል፣ ምስ 100 ሰባት ሰሪሐ 1% ክቕበል ይመፀኒ። ሕጂ ኣብ ፋይናንስ ነዚ ኣረኣይና ፊዚካሊ እቲ ሓደ ክንብል ንኽእል ኢና፣ ሜንታሊ ግን ክንሰግር ኣለና። ሽዑ ሓደ መዓልቲ ብኣካል ናብኡ ክንሰግር። ቁጠባዊ ሓርነት የድልየና እዩ፣ ምክንያቱ ብድኽነት ተጨማሊቕና እዩ። ስእነት ገንዘብ ብዙሕ የሳቕየና ኣሎ እዩ። ምዕራባዊ ዓለም ፊዚካሊ ሓርነት ይህበና እዩ፣ ግን ክንገይሽ ኣይንኽእል ኢና ናብ ዘለና። ምክንያቱ ዘለና ቁጠባ ይፍቅድን። ኣነስ ምሳኹም ሲ ወርሒ ክገብር ደስ ምበለኒ፣ ግን ዘለኒ ቁጠባዊ ሓርነት ምሳኹም ወርሒ ክገብር ኣይኽእልን። ስለዚ ሜንታሊ ናብዚ ክንሰግር ኣለና። ኣብ ፋይናንስ ናይ መጨረሻ ሓሳበይ፣ other people's money, other people's talent, other people's skill, other people's idea ዝበሃሉ ኣለዉ። ሌቨሬጅ ማለት እዩ። ናይ ካልኦት ሰባት ገንዘብ፣ ባንክ ናይ ካልኦት ሰባት ገንዘብ ተጠቒሞም ዝበለፀ ቢልዮን ዝህቡ። እዞም ኩሎም ሃብታማት ጉልበትና ተጠቒሞም እዮም፣ ክእለት ናትና ተጠቒሞም እዮም። እዚ ገርም ዝበለፀ ነገር ዘለዎም ዝህብትም። ስለዚ ናይ ካልኦት ሰባት ሓሳብ፣ ኣብዚ ገዛ ብዙሓት ሰባት ኣለኹ። ቀዳማይ ዝመፅእ ምትእምማን እዩ። እቲ ካልኣይ ዝመፅእ ግን እቲ ገንዘብ ዘለዎ ብገንዘቡ፣ እቲ ሓሳብ ዘለዎ ብሓሳቡ፣ እቲ ግዜ ዘለዎ ግዜ። ሌቨሬጅ ክትገብሩ ኣለኩም። ድሕሪ ናይ ካልኦት ሰባት ገንዘብን ክእለትን ግዜን ዘይተጠቒምኩም ኩልና ብሓንሳብ ኢና ንነብር። ኣባረ ማዒልካ ኢኻ ትነብር። ስለዚ ናይ ካልኦት ሰባት ገንዘብ፣ ናይ ካልኦት ሰባት ግዜ፣ ናይ ካልኦት ሰባት ክእለት ክትጥቀሙ ኣለኩም። ብዙሓት ዓበይቲ ሰባት፣ ብዙሓት ሓሰብቲ፣ ብዙሓት ለባማት፣ ብዙሓት ናይ ቢዝነስ ክእለት ዘለኩም ሰባት ኣለኹም። ፈለማ ሚሽን ኣውፅኡ። ዝኾነ ቢዝነስ ማክዶናልድ ኤንድ ዊንግስ ኣለዉ። ክልቲኦም ናቶም ሚሽን፣ ናቶም ተልእኾ መግቢ ምሻጥ እዩ። ግን በዝን በዝን እዮም ገዛ ዝኸፍቱ። ምክንያቱ ናቶም ተልእኾ ኩሉ ሰብ መግቢ ክበልዕ ኣለዎ እዩ። ሮ ማተርያል ዝጥቀምሉ ዝበዝሐ ግዜ ደስ ኣይብልን። ራእይ ናቶም ግን ዝተፈላለዩ። እቲ ሓደ 50 ትካላት ክህልዎ፣ 50 ብራንች ክህልዎ ይደሊ፣ ሓደ ከዓ ሓሙሽተ። ኣብ ራእይ ክትፈላለዩ ትኽእሉ እዮም። ራእይ ስፐሲፊክ ንስኻ ትደልዮ እዩ። ተልእኾ ናትኩም ሓደ እንድሕር መፂኡ፣ እቲ ፊኒሽድ ፕሮዳክት ድማ ሓደ እንድሕር መፂኡ ግን ናይ ካልኦት ሰባት ሲስተም ክእለት ክትጥቀሙ ኣለኩም። ኣብ ደንበ ፍትሒ ንምንታይ ዘይንዕወት? ክሳብ ሕጂ ዘለና ንዓድና ስለምንታይ ዘይተመለስና? ናይ ካልኦት ሰባት ክእለትን ናይ ካልኦት ሰባት ፅልዋን ኣይንጥቀምን ኢና። ናይ ካልኦት ሰባት ፅልዋ ክትጥቀም እንተኾንካ፣ ናይ ካልኦት ሰባት ክእለት ክትጥቀም እንድሕር ኮንካ፣ ናይ ካልኦት ሰባት ገንዘብ ክትጥቀም እንተኾንካ፣ ሲስተም ክህልወካ ኣለዎ። ሓደ ዓቢ ነገር ክትሰርሕ ተደሊኻ ሲስተም ክህልወካ ኣለዎ። ሲስተም እንተዘይብልካ ኮይኑ ሓደ ዓይነት ሚሽን ናብ ሰባት ክትዝርጋሕ ኣይትኽእልን ኢኻ። ኣብ ሓደ ሰዓት ናይ ካልኦት ሰባት ፅልዋ ክትጥቀም ኣይትኽእልን ኢኻ። ናይ ካልኦት ሰባት ገንዘብ ክትጥቀም ኣይትኽእልን ኢኻ። ናይ ካልኦት ሰባት ጉልበት ክትጥቀም ኣይትኽእልን ኢኻ። ስለዚ ካባኹም ዝደልዮ ናይ ካልኦት ሰባት ገንዘብ ክትጥቀሙ፣ ናይ ካልኦት ሰባት ብልሒ ክትጥቀሙ፣ ብሓንሳብ ክትዓብዩ፣ ሚቲን እንተሎ፣ ሚቲን ሜንታሊ እንተሎ፣ ኣኼባዊ ኣተሓሳስባ እንተሎ፣ ናይ ሓባር ስራሕ፣ ናይ ሓባር ራእይ ብነፃ ዘገልግል ሰብ ኣሎ። ወይ ድማ መራሕቲ ክትኮኑ እንድሕር ደሊኹም ብነፃ ከተገልግሉ ኣለኩም እዩ። እቲ ልዕሊ ኩሎም ክኸውን ዝደሊ ሰብ ከገልግል ኣለዎ እዩ። ተዘይገልጊልካ ላዕሊ የለን። ስለዚ ኣነ ውዒልኩም ምኸውን እየ፣ እዚ ኩሉ መንገዲ መፅየ ግን ሕሳብኩም ከይተዛረብኩም ክኸይድ የብለይን ካብ ዝብል ሓሳብ እዩ። ኣዝየ የመስግነኩም። ክብረት ሃበለይ። ዳርሰካ ንበረና ሓወይ፣ የቐንየልና። ዳርጋ ግዜ ሞት ኢላና ድሕሪ እዛ ኣኼባ፣ ኣብ ደገ ኣለዉ ጸዓዱ ዝመደብ፣ ናቶም ፕሮግራም ኣለዎም። ስለዚ ናይ ርእይቶ ሓጺር ተወሰኑ ሰባት ክንህብ ኢና ማለት እዩ። ሶ ርእይቶ ዘለዎ መጺኡ ክዛረብ ይኽእል እዩ። ኣነ ብዙሕ ዝብሎ የለን፣ ኣብቲ ክበሃል ዝጸንሐ ማለት እዩ። ኣብቲ ንኡስ ዕድሚኦም ከምዚ ዓይነት ተመክሮ ንቕሓት፣ ክህቡና ካብ ዝተፈላለዩ ቦታ ምምጽኦም ብዓብዩ ከኣ ንሕና ንኽንሰምዕን ንኽንመሃርን ድሉዋት ምዃንና ብጣዕሚ ደስ ዝብለኒ ማለት እዩ። እተን ክበሃላ ዝጸንሓ ሓሳባት ብኹሉ መኣዝን ክንርእየን ክንክእል ኣለና። ዓንተቦይ ክሓትት ደልየ፣ ኮብራ እንታይ ኢሉኒ? ኣብ መወዳእታ ክትሓትት ኢኻ ኢሉኒ ነይሩ። ሓደ ፕረዚደንት ክኸውን፣ ሶሪ፣ ሎማዓንቲ ፕረዚደንት ክትከውን እንተትምረጽስ እንታይ ምበልካ ወይ እንታይ ምወሰንካ ዝብል ሓሳብ ኣልዒሉ ነይሩ። ኣብኣ ከይመለሰለይ ምኻዱ ወይ ከይሓተትኩ ምሕላፈይ ኣብ ካልእ ግዜ ከዳልዋ እየ። ንሕና ግን ኩሉ ግዜ ድልዋት ክንከውን ከም ዘለና ጥራይ ክላቦ ዝደሊ። ኣብ ዝተፈላለዩ ቦታ ጫቕጫቕ ንብል ኢና፣ ኣብ ዝተፈላለዩ ቦታ ኣብ ሕሱም ናብራ ኣለና። ንኹሉ ተጻዊርና ህይወትና ክንቅይር ኣብዚ ምምጻእና ጥራይ ንዓይ ዓብዪ ጸጋ እዩ ማለት እዩ። ግን ብሚእታዊት ኣብ ሆላንድ ካብ ንነብር ክንዚኦም ሰባት ምምጻእና ከዓ ትሓዝን ማለት እዩ። ስለዚ ንሕና ካብ ፍልጠት ወይ ከዓ ካብ ድልውነት ርሒቕና ኣለና። ስለዚ ንስኹም ዕዉታት ምዃንኩም ደስ ኢሉኒ፣ የቐንየለይ። ከመስግኖ እየ፣ ዘይከመስግኖም እየ፣ ነዞም ኣሕዋተይ። ማለት ናይ ዳንኤል ንዓይ ደስ ትብለኒ ጽሕፍቲ ኣላ። ጅግና ናይ ገዛእ ርእስኻ እንተዘይኮንካስ ጅግና ጀጋኑ ኮን ኢልካ እዩ። ሕጂ ብጣዕሚ እያ ደስ ትብለኒ። ብጣዕሚ እየ ዘመስግኖ። ሕጂ ነዚ ናትና፣ ነዚ ወለዶ እዚ ኣነ ከምዚ ኢለ፣ ነዚ መዘናይ ከምዚ ኢለ ኣነ ክሪኦ ከለኹ እሞ ንፍልጠት፣ ንኽፈልጥ ኢሉ ከምዚ ኢሉ ዝመጸ እዚኦም ክንዳይ ዝኾኑ ወይ ካባይ ብ5 ዓመት ብ6 ዓመት ዝዓብዩ ከምዚ ኢሎም ክምህሩ ከለዉ ንዓይ ብዙሕ ሞራል፣ ብዙሕ ተማሂረ። ኣነ እዚ ስጋብ ሰዓት 4 ውሒድኒ ኢና፣ ኣይጸገብኩን። ኣይጸገብኩን። ከባኒ ዳኒ፣ እዛ ሓፍትና ስማ ኣይሓዝክዋን። ኣለዉ፣ ብዙሓት ኣለዉ። ማለት ከምዚ ነቲ መንእሰይ፣ እንታይ ኢሉ ዓንተቦ፣ ነቲ ጸላኢኻ ዘይኮንካ ክትነግሮ ዘለካ ነቲ ሰብ፣ ጸላኢ ነብሰይ ኣነ ባዕለይ እየ ነይረ። ኣነ ጸላኢ ነብሰይ ባዕለይ እንተኾይነ፣ ጸላእተይ ዘይኮኑ ክነግረኒ ዘለዎ ዳኒ፣ ኣነ ጸላኢ ነብሰይ ባዕለይ ምዃኑ፣ ነብሰይ ባዕለይ ክፈቱ ከም ዘለኒ እንድሕር ነጊርኒ፣ ጸላእተይ ንኸለሊ ወላ ሓንቲ ኣየጸግመንን። ሕጂ ከምኡ ብምግባርኩም ብጣዕሚ እየ ዘመስግነኩም። የቐንየለይ። Thank you። ክንድዚኦም ዝኣኽሉ መንእሰያት ኣብዚ መድረኽ እዚ ክትርኢ ከለኻ ሓደ ናይ ሞት መግነዝ ተፈቲሑስ ትንሳኤ ዝርኢ ዘሎ ህዝቢ ኮይኑ ይረኣየካ ማለት እዩ። ንኣሽቱ መንእሰያት ኣብ ስደት ናብራ ናይ ስደት መኪቶም ከምዚ ኢሎም ክወፁ ከለዉ ትሪኦም ከለኻ ኣዝዩ ዘሐጉሰካ እዩ። ኣብ ኔዘርላንድ ብዙሓት ሰባት እዮም ዝነብሩ። ካብቲኦም ብዙሓት ከዓ ብኣጻብዕ ዝቑጸሩ ኢና መጺና ዘለና፣ ግን ተመስገን ትብል ኢኻ ማለት እዩ። ክልተ ርእይቶ እየን ዘለዋና። ሓንቲ እቲኦም ንቑሓት መንእሰያት ከም በዓል ዳኒ ዝኣመሰሉ ዓይኒ ናይቲ ሕብረተሰብ እዮም። ስለዚ ንሕና ከም ኮሚኒቲ መጠን ወይ ከዓ ከም ሓደ ሕብረተሰብ መጠን ብፍላይ ኣብ ኔዘርላንድ ዓቢ ዕድል እዩ ዘሎ። ኮሚኒቲ ተፈጢሩ ገንዘብ ተኸፊሎም እዞም ሰባት እዚኣቶም ኣብ ማስ ሜድያ ይኹን ከምዚ ሕጂ ሰሚናር ክገብሩ መንእሰያት ከነቓቕሑ ዕድል ክፍጠረሎም ክኽእል ኣለዎ። እዚኣ ናተይ ሓንቲ ርእይቶ እያ። እታ ካልኣይቲ ንሕና ከም ሕብረተሰብ መጠን ንጸንት ኢና ዘለና። ኣብ ስደት ይኹን ኣብ ውሽጢ ዓዲ ብዙሕ መንእሰይ ይጸንት ኣሎ፣ ንጠፍእ ኣለና። ሕጂ ብኡ መጠን ዋላ ዳኒ ልዒልዋ ነይሩ፣ ኢንሹራንስ ስለ ዘይንኸፍልሲ ንሕና ንግሆ ንግሆ ጎፋውንድሚ ንኸፍት ኢና፣ መስደዲ ሬሳ ገለገለ ኢሉ ኣልዒልዋ ነይሩ። ኣይመልኣን ግን ነታ ሓሳብ። ካልእ ብዛዕባ መንእሰያት ክኾንዎ ዝግብኦም ብዙሕ ሕቶ ነይርና፣ ግን ግዜ ስለ ዘየሎ ክንሰግሮ ኢና። እታ ሓንቲ እታ ካልኣይቲ ርእይቶ፣ እቶም ኣብ ኔዘርላንድ ንነብር ሰባት ነቲ ሲስተም ንፈልጦ እንድሕር ደኣ ኮይንና፣ ንሕና እቶም ኣብ ኔዘርላንድ ዘለና ጥራሕ ዘይኮነ፣ ምስዚኦም ኣብ ኤውሮጳ ዝነብሩ ሰባት እቲ ሬሳ ብኸመይ ከምዚ ኣብ ክንዲ ንሓደ ሬሳ ብ10,000 ብ20,000 ዝስደድ፣ ሓደ ሰብ ነፍሲ ወከፍ ሰብ ኢንሹራንስ ክኣቱ ከም ዘለዎ ናይ ባዕልና ትካል ክኽፈት ይኽእል እዩ። ከም ኮሚኒቲ መጠን ነዚ ክንፈጥሮ ንኽእል ኢና። ንሕና እቶም መንእሰያት ከዓ ለውጢ ክነምጽእ ንኽእል ኢና። ስለዚ ንበገስ፣ እዚ እቲ ሓደ ናይ ትንሳኤ ምልክት ስለ ዝኾነ ክንቅጽሎ ኣለና ይብለኩም። ነዘን ክልተ ርእይቶ ተተግቢረን ክርኢ ግን ተስፋ ኣለኒ። Thank you። ቁሩብ ውሑዳት ሰባት ኣለዉ ኢለ ብናይ ሮሞ ደሓን። ኣብዚ ምጻና ብጣዕሚ ደስ፣ ምጻና ብጣዕሚ ደስ ኢልና። ኣብ ንባዕለይስ ምስ ሓደ ሓወይ ትማል ተዘራሪብናስ፣ ነዚ ከብል ኣጋይሽ መጺኦም ነዚኦም እዮም መጽኦም ሓቂ ክዛረብ ኮይነ። ኣነ መጽሓፍ ደልየ መጽእ፣ መጽሓፍ ሒዝካለይ ምጻእ እሞ ኣብኡ ክንራኸብ ኢና፣ መጽሓፍ ሒዘ ከይድ መጽእ። ኣብዚ መጽእኻ እዚ ምስ ረኸብካ ግና ብጣዕሚ ደስ ብለካ ማለት እዩ። ኣብ ኩሉ ግዜ በቃ ኣጽቢበ ዝጥቀም። ንኹሉ ክህልወካ ዘሎ ሕጂ ካብዚ ከይደ ዝጸሓፍ ዛንታ ኣለ ናይ ድርሰት ተምሃራይ፣ ምሸት መምህረይ ዛንታ በሎ ጸሓፍክያ ክብለኒ እዩ። እንታይ ጽሒፍካ፣ እንታይ ሰሪሕካ፣ እቲ ኮች ናትካ ሓተካ እንታይ ጌርካ ክብለካ እዩ። ናብ ርእስኻ ምሕካኽካ። ኩላህና ግን ንሕና ሕጂ ኣብ ግዜ ተጠቃምነት ከመይ ኢና? እዚ ኩሉ ክብልና ዝጸንሐ እውን ብግዜ ዝውከል እዩ። እንተ ደኣ ግዜኻ ዘይትጥቀመሉ ተኾንካሲ፣ መኣስ ኢኻ ምኸበልካ? ሓደስ ገደብ ግዜ ይምህረካ። ነቲ ግዜኻ ከመይ ጌርካ ትጥቀመሉ ከም ዘለካ። ኣብ መብዛሕትና ኣብ ዘለና ሕጂ፣ ብዛዕባ ድቃስ ንግሆ ትስእ ትብሎ ስምር እያ። ዓንተወይ ዳን 5:30 ትስእ ምስ በለስ ተሓጒሰ። ብዙሕ ሰብስ፣ ንግሆ ትስእ ተልካ፣ ኣንታ ንስኻ ጽሉል ኢኻ፣ ጃና ኢኻ ገለ ኢልካ፣ እይ ተኾንካ። ንግሆ ስታይ ኣለካ ትስእ፣ ንግሆ ትድቅስ እምበር ንምንታይ ኣላርም ትገብር? ምስ ኣሕዋተይ ተሓዲረ ከምኡ እዮም ዝብሉኒ። ንኹሉ ዝኣክል ግዜ ኣለና፣ ንኹሉ ዝኸውን ግዜ ኣለና። ዝጠፍአ ዝሓለፈ ሓሊፉ እዩ። ካብ ሕጂ ግና ህይወትና ንምራሕ። ከምቲ ዓንተወይ ሓላፎት ከምቲ ኮንካ ዝበልካሲ፣ ግዜ የድልየካ እዩ፣ ሓቆም እዩ። ዕጽድኩም ምራይ ኮን፣ ሎሚ ዝዘራእካዮ ሎሚ ትሓርሶ ኢኻ፣ ሎሚ ዘበልካዮ ንጽባሕ። ሕጂ ሎሚ ንገብሮ ዘለና ኩሉ ሻዕ ንጽባሕ ስለ ዝኾነ፣ እቲ ናይ ሎሚ ግዜ ወሲድና ንግበሮ። ንኣሕዋትና ከመስግን እደሊ፣ ዘይሓስበኩም መጽእ ከም ዝፈልጡ። ሰላም፣ ሰላም፣ ከመይ ትኾኑ ሰብ ኔዘርላንድ? ኣነ ካብ ጀርመን እየ መጽየ፣ ተስፋሂወት ብርሃነ ይበሃል። ብጣዕሚ ብውዳበኹም ጥርናፈ ሓሳብ ኣካል ኮንካ ከም መንእሰይ ቅድሚት መጺኻ ትዛተ ዘለኩም ድሌትን ድልውነትን ልዑል ክብሪ ኣለኒ። ከምኡ እውን እቲ ናትኩም ሕጊ ስሕበት እዩ ናብዚ ኣምጺእኒ። ምሳኹም እውን ጽቡቕ ውዒለ። ከምኡ እውን ካብ ካናዳ ዝመጻኻ ዳኒ፣ ካብ ኖርወይ ዝመጻኹም እውን ኣለኹም፣ ካብ ዝተፈላለዩ ሃገራት። ከመስግነኩም እፈቱ። ጽቡቕ ውዒልና። I hope፣ ካልእ መዓልቲ ከኣ ኣብ ጀርመን ከምዚ መድረኽ ክነዳልወልኩም ብተስፋ ክትመጹ ብዛዕባ መጻኢ ህይወት ዓቢ ክንዝተየሉ እቲ መድረኽ ክንጥቀመሉ ይተስፎ። የቐንየለይ። ንሰማማዕ ኣለና? ስፒከር ብዙሕ ኣይደልየን ኢና። 10 ደቂቕ እያ እታ ግዜ ክጥቀመላ እየ። ኣብ ህይወተይ ብኸምኡ እየ ዝኸይድ። ታይም ኪፐር ኣለኒ ማለት እዩ። ኣይሕዘኩምን እየ፣ እታ 10 ግን ቁሩብ ድምፂ ወሰኸላ። ትሰምዑኒ ኣለኹም? ሕጂ ኸ? ትሰምዑኒ ኣለኹም? ኣብዚ ማእከል ወላ። ስመይ ተስፋ ሚካኤል ስባድራብ ወዲ ቀሺ እየ ዝበሃል። ኣብ እንዳለ ቆ ደቀምሓረ ተወሊደ ማለት እዩ። ብ2014 ከዓ 15 ኣብ ሃገረ ኖርወይ ኣትየ። በዓል ሓዳርን ኣቦ ሰለስተ ቆልዑን እየ ማለት እዩ። ኣብ ተስፌ ሜዳ ከዓ ኣብዚ ቲክቶክ ገለ ናይ ሰልጠነ ክልተ መዓልቲ ኢንተርቪው ገይረ መፅሓፍቲ ከዓ የከፋፍል እየ። ተስፌ ሜዳ ከዓ ሕጋዊ ትካል ገይረሉ ሊቸንሳ ግብረይ ገለ ከፍል ኣፍቂዶምለይ ብዙሕ ሳፖርት ገይሮምኒ። በዚ ኣጋጣሚ ከዓ ከበስረኩም ማለት እዩ። ካልእ ናብተን ኣርእስተይ ክኣቱ እዚኣ ደቂቕ ካብ ኢላ ረሲዕኒ ቅድሚ ክልተ ሰሙን እየ ሓቢረያ ኣነ። ኣብ ቅድሚ ኣለኹ። ክወሃበኒ ኣለዎ። ከምዚ ዓይነት ባህሪ ክልመድ ኣለዎ። ካብ ኖርወይ መፂኣ 600 ዶላር ከፊለ። ገፅኩም ብምርኣይ ብገንዘብ ኣይትመኑን። ሰለስተ ወርሒ ኡጋንዳ ገይረ። ስራሕ ገዲፈ ከዓ መፂአ። ዋጋ ክኸፍል ኣለኒ። ስለምንታይ? ህይወተይ ክልውጥ። ብገንዘብ ኣይርከብን እዩ እዚ ሎሚ ክንመሃሮ ዝወዓልና። እቲ መደብ ካልእ ከመይ ክኸውን ነይርዎ? ግዜ ይሕዘኩምን እየ። ካልእ ግዜ ክንዛረበሉ። ኣብተን መጀመርታ ናይ ካቢላ ዝበለን ምስአን ከዓ ናተይ መደረቢ ሓሳብ ክብ እቲ ኣብ ምምራፅ ምረፅ፣ እቲ ሓንቲ እንታይ እያ ትብል? መርገምና ናብ ምርቓ፣ እታ ሳልሰይቲ ከዓ ሕብረተሰብ ንህነፅ። ትሓስቡ ዶ? እዞም ኩለን ምንቅስቃሳት መራሕቲ ውድባት ኮሚኒቲ ገለ ክትህልዉ ትኽእሉ ኢኹም። እቲ ቀንዲ ትረ ተቃውሞ ይንዑ። ንምንታይ ዓዲ ዘይንኣቱ? ሓደ ሰብ ኣተሓሳስብኡ ከይተለወጠ እዩ ተኣኪቡ ዘሎ እቶም ሰባት። ንምንታይ ኣብ ቸርች መንግስቲ ኣምላኽ ሰብ ዘይወርስ? እግርና እዩ ዝኣቱ ዘሎ እቲ ቤተክርስትያን። ሳእንና ኣውፂና ኢና ንኣቱ። ሳእንና ኣውፂና ድና ክንኣቱ ዘለናስ ኣብ ልብና ዘሎ ቂም ኣውፂና። ከመይ ጌርና ክንኣቱ? ሶ ካብ ተመኩሮ ይክዕለኩም ኣነ ብኣ ከጠቓልል እየ ሓሳበይ። ምኽንያቱ ኣነ ላፕቶፕ ኣይክእልን እየ። ኣነ በዓል ፊሮ እየ። በዓል ጭላይ በዓል ጎባይ ምስኦም እየ ዓብየ። ጭላይ ጎቦ። So I am proud። ምስ ዳኒ ክወዳደር ኣለኒ። ግን ነብሰይ ኩላ ናተይ ውድቀት እያ። ካብኣ ግን ክትመሃር። ቅድሚ ክልተ ዓመት ኣነ ውፍይ ይህልኸውን ኣለኹ። ቅድሚ ክልተ ዓመት ኣነ ብሕክምና እየ ነይረ። ጥራሕ እግረይ ይኸይድ ነይረ። መድሃኒት፣ ኢንፊጅን፣ ካኒና፣ ሽሮቦ እየ ዝወስድ ነይረ። ንስኹም ከዓ ፒሳ፣ ሃምበርገር ትበልዑ ነይርኩም። መይተ ነይረ ተዝኸውን ርግፀኛ እየ ኩሉ ኤርትራዊ ኣብ ፕሮፋይሉ ምገበረኒ። ሽዑ ድዩ ዘገድስ ዋላስ ኣብ ውድቀት? ሬሳ ከዓ መዋፀኹምለይ ርግፀኛ እየ። ሬሳ ከዓ ንፉዓት እዮም። ቅድሚ ትማሊ ብነርወይ መፂ ሬሳ የዋፅኡ ነይሮም። ኣነ የዋፅእ። ኖ፣ ሮንግ። ሓመድ ኣዳም ኣብ እንዳ ደቆ ወይ ኣብ ደቀምሓረ ጥራሕ ኣይኮነን። ኩሉ ሓመድ ኣዳም እዩ። ዋላ ኣብ ዝቀበር። ህሉው ጥራሕ ካይቅበር። ካልእ እቲ ወፃኢታት ናይ ቢዝነስ ዝብል ነይሩ። ኣብ ምዉት ኢንቨስት ኣይንግበር። ኣቦይ ኣይተስከርክዎን ኣነ። ነቦይ ከተስክር እስኪ ነደይ ክዕበር? ኖ፣ ሮንግ። ኣደይ እያ ተገድሰና፣ ኣቦይ ከይዱ። ኣርባዕተ ነጥቢ። ኣበይ ነውፅኦ? ንሸውዓተ ሸሞንተ ፋሚሊ ንኣምን። ኩላህና ከዓ ብለቓሕ ዝተኸበብና ኢና። ኣጠቓቕማ ግዜ፣ ኣጠቓቕማ ገንዘብ ዜሮ። ዳኒ ኣጠቓቕማ ገንዘብ መረና ጸኒሑ። ግዜ በሊዑ እዩ። ሰለስተ መዓልቲ እዩ ዘድልዮ እቲ ትምህርቲ። ሰው ውጥን ክህሉ ነይርዎ። ታይም ቴብል ወይ ከዓ ሮድ ማፕ ይብሉ ደሞ። ስለዚ ኣብ ኣጠቓቕማ ግዜ ኣብዚታት ብጣዕሚ ዜሮ ዜሮ ኣለና፣ ክንቅየር ኣለና። ዓዲ ዘየእትወና ዘሎ ግን ሰብ በተሓሳስባ ኣይተሃነፀን። ፍልልያት ከም ጸጋ ኣይወሰድናዮን። ኣውራጃዊ ምሕደራ ከሎ ንሕና ግን መታፋነኒ ንጥቀመሉ ኣለና። ሃይማኖት ጽድቂ እዩ። ካቶሊክ ድዩ ዝገዝእ፣ ኦርቶዶክስ ድዩ፣ ጴንጠ ድዩ፣ ኣምላኽ ፍርዲ ናቱ እዩ። ከፈላለየና ግን ኣይግብኦን እዩ። ሰብ ከም ሰብ ክንከባበር ይግብኣና። ሎሚ ግን ሓንቲ ከበስረኩም፣ እዚ ናተይ ርድኢት እዩ፣ ናትኩም ኣይብሎን እየ። ንህምያ ግን ኣብዚ ገዛ ረኺበ ሎሚ። ንህምያ ኣብዚ ገዛ ረኺበ። ንህምያ እቲ ኣብ ስደት ዝነበረ ንእስራኤል ዓንያ ሃኒጹ ዓዲ ወይ ከዓ ሃገር ዝገበራ እዩ። መጽሓፍ ቅዱስ ኣሎ፣ ኢየሩሳሌም ከመይ ኣላ? ንገምጥላ፣ ኤርትራ ከመይ ኣላ? ኩሉ ግዜ እዛ ሕቶ እዚኣ ንመልሳ ንሕና። ንህምያ ግን ኣብዚ ገዛ ኣሎ። ዳንኤል ኣይብለኩም እየ፣ ካቢላ ኣይብለኩም እየ። ኣብዚ ገዛ ግን ሓደ ንህምያ ኣሎ። ዓዲ ከእትወና ዝኽእል ሓሳብ ከዓ ኣሎ ኣብዚ። ሶ ኣብዚ ሓሳብ እዚ ዶ ንዕሰብ? እወ፣ እንታይ ንግበር? ንምረጽ። ካይትግረሙ ኣነ ልዕሊ 3000፣ 4000 ፍሬንድ ነይሮም እዮም። ኣብ ሕክምና ምስ ኣተኹ ሸሞንተ ሰብ እዮም ኣብ ጎነይ ጠጠው ኢሎም። ዋላ እውን ይጠሊስ። ዋላ እውን ደሓን ናይ ይቕሬታ ደብዳቤ መኪናይ ሰበይተይ ካብ ሓንሳብ ጠሊመናን ማለት። ሓንቲ ግዜ ስታይን ኪፐር ኣለኒ። መኪናይ ሰበይተይ ካብ ብሓንቲ መዓልቲ ጠሊመናን። ኣርባዕተ መኪና በፂሐ፣ ሰለስተ ሰበይቲ ከዓ በፂሐ። ነብሰይ ክፍትሽ ኣለኒ። እንታይ ኢሉ ዓንተቦ ዳኒ? ተስላ በል። ተስላስ ተስፋ ኣለም ሳምቡ እዩ ዝመስለኒ። ናይ ተስላ መፀውዒ ሽም። መኪና ምዃና ዶ መሰለኒ። ሶ እንታይ ዓይነት መኪና ንገዝእ ክንፈልጥ ኣለና። እንታይ ዓይነት ሰበይቲ ክንዋስእ ክንፈልጥ ኣለና። ነብስና ከዓ ክንፈልጥ ኣለና። ክልተ ሰለስተ እንድሕር ፈቲሕና እኮ ኣነ መን እየ ኢልካ ሃሰስ ክትብል ኣለካ። ኣብ ናተን ጌጋ ኣይንንበር። ነብስና ግን ንለውጥ። ናይ መወዳእታ ከጠቓልል፣ እዚ እንድሕር ደኣ ክንዕወት ኮይና ንሕና፣ ዳኒ ሰብ እዩ። ካብ ዳኒ ኣነ ንመጽሓፉ ፈቱ። እታ ንዓይ ህይወት ዝሃበኒ መጽሓፉ ዳንኤል። ዳንኤል ዝኾንቲ ዝሃረፍኮስ ክልተ ግዜ ጉንጽ ጉንጽ ኣቢልኒ። ኣይተሓጎስኩን። መጽሓፉ ግን ንዓይ ህይወት እያ፣ ቀይራሃኒ እያ። ወንጌል እያ ንዓይ። ንስኻ ሓደ ካብ ብዙሓት፣ ኣነ ከዓ ሓደ ካብቶም ብዙሓት ኮይነ ጸኒሐ። ዋላ ብውልቀ ካብቶም ብዙሓት ኮይነ ጸኒሐ። ሶ ካብ መጽሓፉ ቀይራሃኒ እያ። ሕጂ ኣብኣ ግን እንታይ ተማሂረ? እቲ ዝኸበረ ዝሓሰረ፣ እቲ ዝሓሰረ ዝኸበረ። ሕጂ ዳኒ እንታይ እዩ ተልካኒ? እቲ ዝኸበረ ዝሓሰረ እዩ። ንብረቱ እዩ ዝሓሰረ። ብቐጥታ ረኺበዮ። ግን ከ መድሃኒት ህይወት ዝህብ፣ ዓዲ ዘእቱ፣ ቀሺ ኮንካ ተንብቦ፣ ጳጳስ ኮንካ ተንብቦ፣ መምህር ኮንካ ተንብቦ፣ መንእሰይ ኮንካ ተንብቦ። ኣባሓጎኻ ኣብኡ ኣሎ፣ ዓባይካ ኣብኡ ኣላ፣ ጀርዲንካ ኣብኡ ኣሎ፣ ሃገርካ ኣብኡ ኣሎ፣ ህይወትካ ብምሉኡ ኣብኡ ኣሎ። እቲ ዝኸበረ ዝሓሰረ መኪና ክትሓስረልካ 300 ዶላር ትገዛ። ወርሒ ወርሒ 300 ዶላር ኢንቨስት ትገብር ኣላ። ሶ እዚኣ ጥዕይቲ ይኮነትን። እቲ ክቡር ገዚእካ ግን ከ ወጻኢታት ዘየድልዮ ክትገብር ኣለካ። ኣብዚ እውን ክንጥቀም ኣለና። ኣብ መወዳእታ ግን ኣጠቓቕማ ግዜ ፕላን ክህልወና ክኽእል ኣለዎ። ብውጥን ግዜስ ኣብ ቲክቶክ ዲና ነሕልፎ፣ ኣብ ፌስቡክ ዲና ነሕልፎ? ኣብዚ እኮ ኣነ ግዜ ተጠቒመሉ እየ እኳ፣ እዚ ብገንዘብ ዘይርከብ እዩ እኳ። ስለዚ እዚ እንድሕር ደኣ ተጠቒምና፣ እቲኣ እንታይ መሪጽካ ናብኣ ከጠቓልላ እየ፣ ኣነ መጽሓፍ እየ መሪጸ። መጽሓፍ መድሃኒት እየ ዝብላ ኣነ። መድሃኒት ልዕሊ ዓቐን ተወሲድካ ይቐትል እዩ። መጽሓፍ ኣንቢቡ ዝመተ ሰብ ርኢኹም ሰሙ? እስከ ጌጋ ካይህሉ ኣነ ኣርሙኒ። መጽሓፍ እሙን ዓርኪ እዩ። ዳኒ እኳ መጽሓፉ ስዒመዮ ዋላ ሓደ እኳ ኣይገበረንን። ዳኒ ግን ክልተ ግዜ እዩ ስዒሙ። ወሊፉ ናብ ሞተ። ንኣብነት እየ ዝብል ዘለኹ ኣነ። ስለዚ መጽሓፍ 18 መጽሓፍ ኣንቢበ ኣነ ልዕሊ እቲ መድሃኒት ዝነብሮ ሓወይ። ሕጂ ኸዓ ትካል ናይ መጽሓፍቲ ከፊተ ማለት እዩ። ኣብዚ ካለኩም መጽሓፍቲ ደገ ወጺኹም ትገዝኡ ማለት እዩ። ሶ መጽሓፍቲ ነንብብ፣ ዓዲ ክንኣቱ። መጽሓፍ እሙን ዓርኪ እዩ። በኩሳ ይሃርመካ፣ ቴስታ ይሃርመካ፣ ካሶቲ ኣይከትረካ። ሰብ ግን ኩሉ እዩ። ሰብ ጽቡቕ ደምዓካ፣ ሰብ ከኣ ከትረካ። ሰብ ከኣ ይዕመጸካ፣ ሰብ ከኣ ከትረካ። ኣብ መጠረሻ ብትሪ ዝቃወማ ካይንባዳደር። ኣንስትናስ ኣይንቕተላ እቶም ሰባት። ኣበይ ኣለኹም እዞም መራሕቲ ኮሚኒቲ መራሕቲ ምንቅስቃስ? ቀተልቲ ንስቶም ሓቒፍኩም ካይትህሉ። ስለ ሚካኤል ስለ ማርያም። ቀተልቲ ንስቶም ሓቒፍኩም ካይትህሉ። እዚአን ይስለማ፣ እዚአን ይኽደና፣ እዚአን ይሕነና፣ እዚአን ተቆነና። ዋላ ኮፍ ኢልኩም መሳጅ ኣግብርወን። ዓደሙና። ነዚአን ካይተትርፉለይ። ሓደ። ነዞም ናይ ዕማመይ ስልጣን ኩላኩም መራሕቲ ውድባት ምንቅስቃሳት ውረዱ። ስልጣንኩም ኣረክቡ፣ ነዞም ናይ ዕማመይ ኣረክቦም ዓድኹም ኣትዉ። ንስኹም ኢኹም ትሓላልኹና ዘለኹም። እቲ ማኒፈስቶ ዓዲ የእቲ እዩ። እቲ መራሒ ዓዲ ኣየእቱን እዩ። ኪነው ዩቱብ፣ ኪነው ሜድያ ናበይ ይኸእትዎ? ነዞም ናይ ሕማመይ ትዕድል ሃቦም። ሰብ ላፕቶፕ ሶም፣ ሰብ ግዜ ሶም፣ ሰብ ሓንጎል ንሶም እዮም። ርእሶም እዝኖም ተተሰቖረ ብሓሳብ ከዓ ስቑራት እዮም። ሓፍ ኢልና ኮፍ ነብሎ፣ ዓዲ ክንኣቱ። Thank you so much። ሰላም ኣይበልኩም። እዞም ብፍላይ ዝፈልጠኩም ገለ ስለ ዝነበሩ፣ እንተዎ ነዛ መደብ እዳሎ ነይረ፣ ጽቡቕ ገይረ ሰላም ተዘይበልኩም ኮይነ፣ ብጣዕሚ ይቕሬታ። ሽልማት፣ ኦኬ። ዳንኤል ጴጥሮስ፣ ንስኻ ሓደ ካብ ብዙሓት ኢኻ ሃኒጹ፣ ደሪሱ። ዘካርያስ ክብረኣብ ከኣ ብህጂ ኣይተመረቐትን፣ 100 መጽሓፍ ግን ኣነ ተረኪበየን ኣለኹ። ንምዕራብ ስደት ይገልጽ ኣሎ፣ ዳንኤል ከኣ ንምብራቕ በል፣ ንዓዲ እትወና እዚኣ ንዓኻ። እዚኣ ኸኣ ኢማኩሊ ናይ ግዳያት ግዳይ ትብል ናይ ሩዋንዳ ዘጋጠመ ሽግር እዩ። ውፉይ ከኣ እዚ ግዳያት ርኢኻስ፣ ዋ፣ ከምቲ ሰብ ዝብለካ፣ ከም መርዓ። ግዜ ንምቑጣብ እየ ክብል ኣለኹ። ደሓር፣ ደሓር ክንሳል ግዜ የለን። ካልእ መደብ ዘዳለውካ ካቢላ እዩ። ሕጂ፣ ኣነ በቲ 10 ደቂቕ ኢለ ዘይሰምዓኒ ተቐይመሉ ኣለኹ። ምፍታው እንተሰምዓን ከኣ እዚኣ ንኸ። ካልእ ሰብ በከዳድና ካይንመዝኖ ጥንቅቕ ንበል። ሚኪኤል ኣነ ሽሙ ይፈልጦን እየ፣ ብገጽ ሕጂ ካልኣይ ግዜ ንሪኦ ኣለና። ሚኪ ቢላል ከኣ እዚኣ ስነ ጥበባዊ ንዕኡ። ኣቶማዊ ልምድታት ኣንታ ወዳኒ ጠቕሳ ነይሩ፣ እዛ መጽሓፍ እውን ምሳይ ኣለሃኩም። እዚኣ ኸኣ ንየናስ ተወልደ መድህን ነዚ መደብ ዘዳለወ ግዜ ናይ ምንባርና ትርጉም ክህልዎ፣ እዚኣ ኸኣ ሃብተኣብ ወዲ ቀሺ። ካልእ ንሕና ንዕወት ትብል፣ ንሕና ኸኣ ክንዕወት። ኣኮሎ ግዛይ ሰራየ ዘይኮነስ ኣብዛ ገዛ ዘለና ናይ ሎሚ ዝመጻና ክንዕወት፣ ብንሕና ምንዕወት ከኣ ክብሮም ኣንጎሶም ሓትነይ። ካልእ ብዙሕ ሰብ ክቕበለካ ክእል እዩ፣ ዋላ ናይ ስጋ ቤተሰብ ክህልዉ ክእሉ እዮም ኣብዚ። ግን እዚኣ ኸኣ ወዲ ኤማ ኢሳቅ ኣማኑኤል ስለ ዝተቐበለኒ እንተሊኻ እዚኣ ንዕኡ የቐንየለይ። Thank you። የቐንየልና። እዚኣሲ ኣብዚ ኣደ ቆልዑ ኣለኹ ነው። ብጣዕሚ ክብሪ ግበአን እዩ። ከምዚ ብዙሕ ኣይደን እየ ኣነ። So ክብሪ ግበኣክን እሞ የቐንየልና። ከምዚ ጌርኩም ዘቂ ምምጻእ ስለዚ ከምቲ እግዚኣብሔር ብሰላም ናብዚ ዘምጻኩም ብሰላም ድማ ነንቤትኩም ክመልሰኩም፣ ናይ ወትሩ ጸሎተይ። የቐንየልና።